سلام تخطاتلتنا هذا الشانل كما يتخونوا سناي كتكونوا ناي وتر تبنيتنان بحقنانيو لومون كم وترو أقداسن واناون سفهن تحستوتات حزنا لكم قريبنا لنا كساب موداتا نايز مدام سانا كتصنحو بخبر نعدمكم لايك جيركم جمر ونز مدبنا دق في دمانا زي سرحنا اتم وترو تقبرو ثانك يو كنبلاكون للي لومي ازي أقداسي كمون ننوي حوان بورا ورا يبحالا لو كم زنبلا زنبرنا دب ولا خوين وتي زل حبريتاتات كنركن فتنينا اي بحكي اقداس مدرخ كم زلنا مقنان زد لي يكونن كاب تصبصب كتريو ويخم حدا بحدا مجمريا بزي ناي تطنقق زلو قانقوا كنجمر let's go. Well, you have to get in position. We have plenty of time. If you remember Venezuela, we waited around for a while, and we're in no rush. I think we had the results today were with Iran. It was a meeting. We're going to meet again early next week. And they want to make a deal. Iran, as they should want to make a deal. They know the consequences. If they don't make a deal, the consequences are very steep. So we'll see what happens. And President Trump giving a positive assessment of talks between the U.S. እንታይ እዮም ዝብሉ ዘለው ዶናልድ ትራምፕ ባዕሉውን ክብሎ ፀኒሑ ኣብ መንጎ ኢራንን ኣሜሪካን ዘሎ ምፍጣጥ ናበይ ክኸውን እንታይ ክኸውን ናይ መወዳእታ ምዕራፉ ንዝብል ከቢድ ዝኾነ ምዕራፍ ከም ዘለዎን ዶናልድ ትራምፕ ድማ ዳርጋ ንኩሉ ነገራት ብምስጢር ዝገድፉን ኣይኮነን ነገራት ባዕሉውን ዝነግረካ ዓይነት መራሒ ስለ ዝኾነ እንታይ ዝብል ዘሎ ወል ኩሉ ነገር ኣብ ጣውላ ከም ዘሎ በላ እውን ክሃርም ኣብ ጣውላ ከም ዘለዎ ምስ ኢራን ክንዘራረብ ንፍትና ኣለና ክንረዳዳ ንፍትና ኣለና ንሳቶም እውን ካብቲ ቅድሚ ሕጂ ዝነበርዎ ዝሓሸ ናይ ምዝርራብ ባህግን ተበግሶታትን የርእዩ ኣለዉ ግን ከምቲ ኣብ ቬኔዙዌላ ንማዱሮ ንምእላይ ዝገበርናዮ ቀስ ኢልና ግዜና ወሲድና ንዑ ብሓይሊ ባሕርና መገለናን ሓኒቕና እናዳኸምና እናፈራርሃና ፀኒሕና ሃንደበታዊ ስጉምቲ ዝወሰድናዮ ከምኡ ክንገብር እውን ተኽእሎ ስለ ዘሎ ንሕና ነገራት ግዜ ኣለና ግዜ ወሲድና ክንገብሮ ንኽእል ኢና ይብላ ኣሎ ምክንያቱ መዓልታዊ ታሪፍ መዓልታዊ ክኾን ኣይንኽእል ኢና ግን ኣብ ቀቀንያቱ ታሪፍ ድዩ እገዳ ድዩ ፀቕጢ ድዩ ማሕንቆታት ድዩ ኣብ ልዕሊ ኢራን ምግባር ቀፃሊ ዝቕፅል ዘሎ ዝኻ እንታይ ማለት እዩ ፕሬሸር ፀቕጢ ናይ ምሕያል ፀቕጢ ናይ ምንዋሕ መድረኽ ይቕፅል ኣሎ ስለዚ ኣሜሪካ ኣግሬሲቭሊ እያ ትንቀሳቐስ ዘላ ኣብዚ ጉዳይ እዚ ጉዳይ እዚ ድማ ብቐሊሉ ክስገር ዝኽእል ጉዳይ ኮይኑ የለን ኣብዚ ሕጂ እንታይ እዮም ዝብሉ ዘለው ዶናልድ ትራምፕ ዲል ክገብር ከም ዝኽእል ወይ እውን ምስ ኢራን ክውድእ ይኽእል እዩ እቲ ዝዓበየ ፀገም ዘሎ እስራኤል ዝበሃል ሃገር እዩ እስራኤል ድሮ በቲ ዶናልድ ትራምፕ ዝኸዶ ዘሎ ዲል ናይ ምግባር ዓቕሚ ስለ ዝተዳህለ ነተንያሁ ሃንደበት ብተብተብ ናበይ ገፁ ይኸይዳ ኣሎ ስምዑ Trump is set to meet with Israeli Prime Minister Benjamin Netanyahu in Washington, D.C. this week. Where they're expected to discuss the ongoing negotiations with Iran. Senior White House correspondent Aisha Hasni joins us now with the latest. Hey, Aisha. Hey, good morning to you, Brian, Lawrence, and Ainsley. So that meeting with Iran. ከም ትሪእዎ ዘለኹም እቲ ጉዳይ ኣብ መንጎ እስራኤልን ኣብ መንጎ ኣሜሪካን ኢራንን ዝካየድ ዘሎ ንኣሜሪካ ንሃገራዊ ረብሓናታ ብዘርብሕ መንገዲ ኢራን ምስ ኣሜሪካ ክትሰማማዕ ፀገም የብላን ምክንያቱ ንኣሜሪካ እንታይ ፀገማ እንድሕር ኢልኩም ኒኩለር ክህልዋ የብሉ እንዳሓን ኣሜሪካውያን ሪል ኣሜሪካውያን እዚ ጉዳይ እዚ እስራኤል ከመይ ከም ፀወተሎም ዘላ ነተንያሁ ናብ ኣሜሪካ ናብ ዋሽንግተን ዲሲ ዝጓየ ዘሎ ድማ ንምንታይ ዕላማ ምዃኑ ተረዲዎም ኣሎ ክፅይቕ ኢሉ ንዶናልድ ትራምፕ ማኒፕሌት ገይሩ ናብ ናይ ኩናት መንፈስ ክመልሶ ስለ ዝደለየ እዩ ስምዖም እንዳሓን ኣሜሪካ እንታይ ብልዎ ኣለዉ እዚ with Iran. Things fast moving here in Washington, some potential signs of a deal, though Trump really all over the place. He was asked about it aboard Air Force One. Here's the latest about talks as Benjamin Netanyahu is heading to the White House. Let's take a listen. We likewise had very good talks on Iran. Iran looks like it wants to make a deal very badly. We have to see what that deal is. But I think Iran looks like they want to make a deal. ስለዚህ ዶናልድ ትራምፕ ኢራን ዲል ክገብር ትደልላ ድልውነታት ትርላ ካብቲ ቅድሚ ሕጂ ዝነበርዎ መርገፂ ናቶም እናቐየሩ ይመፁ ኣለዉ ስለዚ ብናይ ኣሜሪካ ቋንቋ ወይ ብናይ ኣሜሪካ ረብሓ እንተዝኸውን ነይሩ እቲ ጉዳይ ኢራንን ኣሜሪካን ክሰማምዓን ኣብ ሓደ ዲል ክበፅሓ ይኽእላ ነይረን እየን እቲ ፀገም እስራኤል ነዚ ዲል እዚ ትደልዮ የላን እስራኤል ድማ ኣብ ልዕሊ ዶናልድ ትራምፕ ፍልይ ዝበለ ሓይሊ ከም ዘለዎም ደጊሞም ደጋጊሞም ኣሜሪካውያን ብምስትምሳል ወይ እውን ናይ ብሓቂ ብምንፅርፃር ዝዛረብዎ እዩ ስለዚ ኣሜሪካ ምስ ኢራን ትዋግኦ ዘላ ንረብሓ ናይ ኣሜሪካ ዘይኮነ ንረብሓ ናይ እስራኤል ምዃኑ ካብ መዓልቲ ናብ መዓልቲ ይንፅረሎም ኣሎ ኣሜሪካ ንረብሓ ነፂራ እንድሕሪ ከይዳ ምስ ኢራን ውግእ የድልያን እዩ ምክንያቱ ምስ ኢራን ውግእ ገጅፍ ኩናት እዩ ክኸውን ንኣሜሪካ ብዙሕ ክሳራ ከምፅኣላ እዩ ረብሓ ናቱ ግን ድሩት እዩ ኣሜሪካ ካብ ኩናት ናብ ኩናት ክዘልል ከላ ቻይና ብቴክኖሎጂ ከመይ ትዕብልሎም ኣላ ፅንሒልና ክንርኢና እሱ ድማ ዘጉህዮም ዘሎ ነቶም ፓትሪዮቲክ ወይ ከዓ ናይ ብሓቂ ፍቅሪ ሃገር ናይ ኣሜሪካ ዘሎም ናይ ዓለምና ሓያላት ኮይኖም ክኸዱ ዝደልዩ
ናብቲ መንገድና ንኸይንገብር ኩሉ ግዜ ዓንቃፍ ዝኾነ ሃገር ኣለና ንዓና ዘይርብሕ ኩሉ ግዜ ካብቲ ውድድር ከትርፈና ዝደሊ እንቅፋት ዝኾነ ሃገር ብምባል ንእስራኤል እዚ ዓይነት ኣሉታዊ ስእሊ መመሊሱና ዓብየ ይኸይድ ኣሎ እስራኤል ድማ ነተንያሁ ረብሓናቱን ናይ ስልጣኑ ድማ ዕድመ ስልጣኑ ኣብ ኩናት ዝምርኮስ ስለ ዝኾነ እቲ ናይ ኩናት መንፈስ ክእለየሉ ይደሊ የለን እዚ ድማ ዳርጋ 30 ዓመት ተጠቀመላ ኮድያ ክሳብ ሕጂ ድማ ተገልግለላ ማለት እዩ ስምዑ ዝወዲ እና ክሳዕ ክንደይ የማራብ In Oman were, quote, exclusively nuclear. The Iranians are trying to make it clear, we will talk nuclear all day long. The Supreme Leader has his fatwa. However, we're not talking ballistic missiles, period. And the reason why is because that's our regional security deterrent against the state of Israel. Well, who happens to hear this and immediately calls the president and says, I need to come and see you immediately? Benjamin Netanyahu. Let's put this up here on the screen from the Times of Israel. Exactly, ከም ትሪእዎ ዘለኹም እቲ ኩነታት ንዓና እንተዝኸውን ነይሩ ምስ ኢራን ኣብ ስምምዕ ክንበፅሕ ዶናልድ ትራምፕ ይኹን ኣሜሪካ ፀገም የብላ እስራኤል ዝበሃል ግን ከም ትሪእዎ ዘለኹም ታይምስ ኦፍ እስራኤል ከም ዝበሎ ነተንያሁ to meet Trump in Washington on Wednesday says US-Iran talks must deal with Iran's missiles and proxies ስለዚ ብዛዕባ ኒኩለር ጥራይ ዘይኮነ ካብ ኒኩለር ወፃኢ ነቲ ናቶ ሚሳይላት ነቲ ባሊስቲክ ሚሳይል ናይ ምፍራይ ዓቕሞም ጠጠው ክብል ኣለዎ ከምኡ ድማ ነቲ ፕሮክሲስ ወይ ከም ምስቶም መሻርክቶም ዝሰርሕዎ ምስዕ ዝብላ ድዩ ምስ ሕቲ ገለ እዚ እውን ናይ ግድን ኣብቲ ዘረባ ክኣቱ ኣለዎ ብምባል ነቲ ዲል ነቲ ኣሜሪካን ኢራንን ክገብርዎ ዝኽእሉ ዝነበሩ ሓሳባት ከፍርሶ እናተጓየ ይኸይድ ኣሎ መብዛሕቲ ግዜ ድማ ናብ ኣሜሪካ እንድሕር ኸይዱ ንዶናልድ ትራምፕ እንድዒ ገለ ብምስጢር ዝሓዛ ንዑ ተፍርህ ነገር ኣለዎ መሰለን ንሳ ምስ ኣርኣየ ዶናልድ ትራምፕ ሓሳቡ ይቕይር እምበር ብዘረባ የእምኖ ይክንብል ኣይንኽእል ኢና ስለዚ ገለ ነገር መፈራረግ ድለዎም ኮይኑ ኣብ ነፍሲ ወከፍ ዝኸደ ሓሳቡ ከም ዝቕይር እዩ ዝገብሮ ስለዚ እቲ ኩናት እንድሕር ነተንያሁ ናብ ኣሜሪካ ኸይዱ ኩናት ከጋጥም ክእል ወይ እውን ንኢራን ኢላ ናይ ምዕፃፍ ተኽእሎ ከጋጥም ከም ዝኽእል ብዙሓት ይነግሩ ኣለዉ እዚ ድማ እንታይ ዘርኢ ዘሎ ኣሜሪካ አንስቶፓብል ፎርስ ናይ ብሓቂ እስራኤል ንኣሜሪካ ናብ ዝደለየቶ ደልሃ መትሒዛታ ክትከይድ ብፍፁም መቆፃፀሪ ዘይረኸቡላ ኣብ ነተንያሁ ዝበሃል መቆፃፀሪ ዘይረኸቡሉ ህቦብላ ነቲ መርሕነት ናይ ኣሜሪካ ናብ ዝደለዮ መኣዝን ክጠውዮ ዝኽእል ምዃኑን ኣብ ኣሜሪካ ድማ ቆፀራታት ናይ ምስ ዶናልድ ትራምፕ ክትራኸብ ናይ ዓመታት ወይ እውን ናይ ክንደይ ነዊሕ እዋን ኢኻ ክትፅበ ዘለካ እስራኤል ከም ዝበሃል የለን ምክንያቱ እታ ኣንደልሰን ትበሃል እታ ቀንደ ንዑ ዝኸፈለትሉ ዶናልድ ትራምፕ ማለት እዩ ቀጥታ ሰብኣየ ቀደም ኣብ ውሽጢ ሰዓት ደው ኢሉ ክመፀካ እንድሕር ኢልዎ ዶናልድ ትራምፕ ስኬጁል ናቱ ቀይሩ ክራኸቡ ከም ዝኽእል ይገብር ነይሩ ዝኻ እንታይ ማለት እዩ ዶናልድ ትራምፕ ናቱ ሰራሕተኛ ከም ዝነበረ ኢኻ ትርኢ ገንዘብ ተለካ ኣብ ኣሜሪካ እቲ ዲሞክራሲ ደገሎ ድብልዎ if you're a billionaire ሃብታም ድሕር ኮንካ ናትካ መንገዲ ንበይን እዩ በይንኻ ድሌትካ ክትገብር ከም ትኽእል ኣብዚ ኣሜሪካ ናይ ዲሞክራሲን ናይ ግረን ኢሎም ሰብ ኩላ ዓለም እዚ ይመስል ስለዚ እዚ ሓደ ካብቲ ንብዙሓት ኣገሪሙ ዘሎ እዩ ኣሜሪካ ኣግሬሲቭ ልትንቀሳቀስ ከም ዘላን ንብዙሓት ሃገራት ከተፍርስ ኣጢቓ ተበጊሳ ከም ዘላ ዘርኢ ብዙሕ ነገር ኣሎ ብሓፈሻ ግን ዓለምና ኣብዚ እዋን እዚ ክትገብሮ ትኽእል ነገር እውን የብላን ነቲ ኩነታት ክትቅበሎ ጥራይ ዘለካ this is not much ብዙሕ ሃገራት ክገብርኦ ዝኽእል ኣብዚ እዋን እዚ ኣብ ካልእ ከምኡ ይኮነን ኣብ ኣሜሪካ ከም ድሌቶም ክገብሩ ይኽእሉ እዮም ኣብ ካልእ ዓለም ግን ከምኡ ዝበሃል የለን ኣብ መወዳድርቶም ክኸውን ከሎ ዘረብኦም ነዚ ይመስል The Trump administration accusing China of conducting at least one secret nuclear test back in 2020. A top State Department official saying that Beijing used a decoupling method to hide nuclear activities. ብዛዕባ ቻይና ክኸውን ከሎ ዓብ ስግኣት ከም ዘለዎምን ንቻይና ንምቁፅፃር ብዓብዪ ኣኽብሮት ክዛረቡ ከለዉ ኣብታ ጎረቤቶም ዘላ ድሕሪ ኢራን ሓንቲ ዓብ ሓደጋ ኣጋጢምዋ ዘሎ ነዚ ኣርእስቲ ናይ ቻይና ድሕሪ ኢላ ክምለሰ እዚኣ ስምዕዋ እስከ Trump is making a new threat against Canada tonight, taking aim at a new border crossing. The Gordie Howe Bridge will connect Windsor, Ontario and Detroit, and it's set to open this year. But Trump is threatening to block it, claiming the bridge was built with no American materials. The bridge was fully funded by Canada's federal government, but now Trump is demanding the U.S. be, quote, fully compensated. ከም ትሪእዎ ዘለኹም ዶናልድ ትራምፕ ፍጹም መትሓዚ ዘይብሉ መራሒ ምዃኑ ብፍላይ ድማ እንተደንዲኑ ከዓ ኣብ ልዕሊኻ ሓይሊ ከም ዘለዎ እንተተረዲይዎ ድሌቱ ክዛረብን ዓብዪ ድሌቱ ውሳነታት ክወስድን ዝኽእል እዩ እዛ ቢንቶ ትሪእዋ ዘለኹም ኣብ መንጎ መሬት ናይ ካናዳን ሃገር ናይ ካናዳን ኣብ መንጎ ኣሜሪካን ኣብ መንጎ ክልተ መዳወብቲ ዝኾና ስተይቲ ዘሎ ቢንቶ እዩ ካናዳ ዝሰርሐቶ እዩ ንኽልቲኡ ህዝቢ ድማ ከተርብሕ ትኽእል ቢንቶ እንተተሰሪሕልካ በቲ ሓደ ሸነኽ ዘለዎ ጥራይ ኣይኮነን ዝረብሕ በቲ ካልእ ሸነኽ ዘለዎ እውን ዓብ ረብሓ እዩ ዝረክብ ስለዚ እዛ ቢንቶ ሓንቲ ዓባይ ብናይ ካናዳ ገንዘብ ዝተሰርሐት ኮይና ዓብ ረብሓ ክትፈጥር ትኽእል እያ እንትኾነ ዶናልድ ትራምፕ ነዚ ቢንቶ ክሰርሑ ከለዉ ዝኣክል ናይ ኣሜሪካ ንብረት ስለ ዘይተጠቀሙ ካሕሳ ክወሃበና ኣለዎ ይብል ኣሎ ኣብ ክንዲ ቢንቶን ትሕቲ ቅርፅን ዝሰርሑልካ ክንዲ ተመስገን ትብል
ني كندا نجر مدلايناتو فتصينكا متحاز زي بلو كوين اللو بزوان زي كلاتهم لما كندا ويانا بحق بعين مستمثال يم دزارب زلو. News breaking this evening as we take a look at the Gordie Howe International Bridge in Windsor between Ontario and Michigan. This is the كم تري ود اللهم زي تبينتو تي حزبي بخلتي وجن زلو ناي بحكي دستون حقوسنا بزقل صلو زلو نسجن نزي حقوس ناي تزبي كنزي حقوس مستزبي تعتقرت تسرعيلو نزي انقفات نزي ببينتو نكفتلو نعوارح نعمتات دص بيوزنا برزبي انقفات يفتر كم زلو. Canada is building a massive bridge between Ontario and Michigan. They own both the Canada and the United States side and of course built it with virtually no US content. ስለዚህ እንታይ ዝብል ዘሎ እዚ ካናዳ ነዚ ቢንቶ ዝብክልትዩ ሸነኽ ካናዳ ያትውንኖ ብንዑ ክሰርሕ ካላ ድማ ብናይ ብዘይ ዝኾነ ይኹን ናይ ኣሜሪካ ትሕዝቶታት እያ ሰሪሓቶ ስለዚ ካሕሳ ክወሃበና ኣለዎ እዩ ዝብል ዘሎ እዚ ክስራሕ ከሎ ብሸነኽ ክልትየን ሃገራት ነዊሕ ኔጎሲዬሽን ዝርርብ ከም ዝተኻየደ እዩ ዝዝከር ግን ዶናልድ ትራምፕ ካብ ነፍሲ ወከፍ ነጥቢ ስኩዊዝ ንካናዳ ኢዳ ዓፂፉ ገለ ረብሓ ክረክብ ክኽእል ኣለዎ እዚ ድማ ናይ ብሓቂ መሻርክትካ ዘይኮነ ፀላኢኻን ኣንጻርካን ዝገብሮ ነገር ዳኣምበር ፈታዊኻ ዝገብሮ ከምዘ ይኮነ ይዝርድኦም ዘሎ ካብ መዓልቲ ናብ መዓልቲ ድማ ዶናልድ ትራምፕ ኣብ ልዕሊ እዞም መሻርክተይ በሃልቲ ወይ እውን ኣካላት ናይ ኔቶ ዝኾኑ እንታይ ዓይነት ሕማቕ ስእሊ ከም ዘለዎን እንታይ ዓይነት ሓይሊ ከም ዘለዎን ብኸመይ ዓይንን ብኸመይ መንፈስ ከም ዝርዮምን ይበርሃሎም ኣሎ. I will not allow this bridge to open until United States is fully compensated. ዝቢንቶ እዚ ተሰሪዑ ተወዲኡ ዘሎ ንህዝቢ ከገልግል ዝግብኦ ከምዘይ ክፈት ክገብረየ ክሳብ ኣሜሪካ ሙሉእ ካሕሳ ዝወሃባ ኣቶም ሰባት ቢንቶን ዝሰርሓልካ ካሕሳ ተሓርካሲ ቅድሚዩ ዝነበሩ መራሕቲ ናይቲ ሃገር ስን ሃገር ኣይውክሉን ኢሉ ድዩ ዝኣምን ሰብ ዝበለ እንታይ እቲ ሃገር እኮ ቅድሚዩ ካልኦት መራሕቲ ነይሮማ ካናዳ ድማ ጎረቤቶም እዮም ስለዚ ኔጎሲዬሽን ሓንሳብ እትረብሕ ዝኾነ ከም ንሪኦ ዘለና ካናዳ ኣብ ከቢድ ዝኾነ ናይ ሓደ ደንዳነ ዝኾነ መራሓብ ከባቢያ ኮይኑ ሓንሳብ ነቲ ሃገር ክመቀል ንዝደሊ የፈራርሕ ሓንሳብ ገለ ገብር ኣብ ካናዳ ዘለኹም ሰባት ኣብዚ ቀረባ እውን ምዝገብ መፅሓወይ ክዛረብ ከለኹ ዝተሰማዓኒ ብዙሕ ረበሻ ፈጢሩ ከም ዘሎ እዚ ጉዳይ እዚ ይርዳእኒ ግን ክሳዕ ክንዱ ድማ ክትርበሹ የብልኩምን ምክንያቱ ዋላ እኳ እዚ ዶናልድ ትራምፕ ኣበጊስዎ ዘሎ ድሕሪኡ ዝመፅእ ብኡ ክቕፅል ዝኽእል እዩ ክብል ኣይክእልን እየ ምክንያቱ ዶናልድ ትራምፕ ካብቲ ኢሊት ናይ ኣሜሪካ ፍልይ ዝበለ እዩ ምክንያቱ ንግዚኡ ንዑ ዘርብሕ ዳ እምበር ንሓዋሩ ንኣሜሪካ ዘርብሕ ኣይገብርን እዩ ዝብል እምነት ብኩሉ ወገን ናይቲ ፖለቲካ እዩ ዘሎ ኣሜሪካ ስለዚ እዚ መንፈስ እዚ ክቕፅል እዩ ሚእቲ ካብ ሚእቲ ክንብል ኣይንኽእል ኢና ምልክት ኣሎ ክቕፅል ከም ዝኽእል ግን ኩሉ ቀፂሉ ኣብ ሓደ ነገር ክበፅሑ ክትብሎ ግን ትኽእል ኣይኮነን ስለዚ ካናዳ በአሜሪካ በተደጋጋሚ ክትርበሽን ክትረምን ክንርኢ ከለና ካልኦት ሃገራት እተን ሓይሊ ዘለወን ኣሜሪካ ሰብ ከብላ ዝኽእል ሃገራት ግን ከምኡ ዝበሃል የለን ከም ካናዳ ካለ ሃገር ተደንዲና ትብል ዘለኻ ስምዑ ናይ ኣሜሪካ ምድንዳን ናይ ብሓቂ ዘገርም እዩ ናይ ዶናልድ ትራምፕ ብፍላይ Washington's narrative, and Washington uses it to look everywhere except China. Trump talks tough, but only where it's safe. China buys far more Russian oil than India in far bigger volumes with far greater strategic impact. Yet, Beijing is never named, never threatened, never cornered. Because Trump knows pressuring China risks real retaliation. Supply chains snap, markets panic, costs explode at home. So the pressure shifts to India. Did India agree to stop buying Russian oil? Trump says yes. The executive order እንታዮም ዝብሉ ዘለዉ ኣብዚ ከዓ ከም ትሪእዎ ዘለኹም ንህንዲ ልክዕ ከምቲ ንካልእ ዝሃርም ዘሎ ንህንዲ ድማ ከምኡ ህንዳውያን ቅድሚ ዶናልድ ትራምፕ ምምፅኡ ምስ ቻይና በቃ መራ መወዳድርቲ በቃ ፊት ንፊት ክገጥምዋ ዝኽእሉ ገይሮም እዮም ዝዛረቡ ነይሮም እዚ ከዓ እንታይ እዩ ባይደን የተባብዖም ስለዝነበረ ኣሜሪካ ጎና ኣላ ኤሮጳ ጎና ኣላ ንቻይና በቃ መዓልታዊ ምፅራፍ ናይ ቻይና ዓቕምን ብቅዓትንሲ ብትክክል ኣይተረድእዎምን ነይሮም ዶናልድ ትራምፕ ምስ መፀ ልክዕ ከምቲ ናይ ህንዲ ካብኡ ዝገደደ ብሓይሊ ንቻይና ድሌቱ ዝገብራ መሲልዎ ቀዳማይ ኩናት ምስ ቻይና ያውጁ ናይ ንግዲ ኩናት ማለት እዩ እንተራኻ መምስ ሃረመት እታ ኢዱሲ ንቻይና መምስ ፀፍዓ ንቻይና ዘይኮነስ ኢዱ ክስበር ኢዱ ክሕመሞ ጀሚሩ ነፍሲ ወከፍ ፅፍዒት ንዑ ተመሊሳ ተሃርሞ ነፍሲ ወከፍ ፅፍዒት ንዑ ተመሊሳ ተሃርሞ ስለዚ ካብ ቻይና ኣዝዩ ስለ ዝፈርሐ እንታይ ገብር ጀሚሩ ንቻይና ገዲፍዋ ሕጂ ንህንዲ እንታይ ብሎም ኣሎ ካብ ራሻ ትገዝዎ ዘለኹም ነዳዲ ግደፍዎ እንተደየለ 50% ታሪፍ ኢልዎም ነይሩ ኣብ መወዳእታ ህንዲ እምቢ በቃ ፍሪሆም እምቢ ኢሎም ዝበዝሐ ነዳዲ ትገዝእ ግመን ኢሎም ቻይና ንቻይና ግን ከምኡ ኢሉ ከፈራርሃ ዓቕሚ የብሉን ኣሜሪካ and this is what they call እዚ ነገር እዚ ኣብ ዓለም እንታይ ኢሎም ዝፅውዕዎ ሌቨሬጅ ይብልዎ ሌቨሬጅ ትብል ቃል ኣብ ፖለቲካ ክትሳተፉ ትደልዩ ኣገዳሲት እያ ሌቨሬጅ ማለት ምስቲ መቀናቐንትኻ ሓይልኻ ኣንጻርካ ዝኾነ ይኹን ስጉምቲ ከይገብር
ገለ ነገር ኣለዎ ንስኻ ሒዝካሉ ዘለኻ ብቁጠባ ክኸውን ይኽእል ካባኻ ግድን ዝደልዮ ነገር ክኸውን ይኽእል ካብ ወፃኢ ቁጠባ ናቱን ሂወቱ ናቱን ክምራሕ ዘይክእል ተኮይኑ ኣብ ልዕሊኻ ንስኻ ዝበልካዮ ክገብር እምበር ካብ ናትካ ፍቃድ ክወፃእ ይክእልኒ ወይ እውን ንዓኻ ክድንድነካ ወላ ጉልበት ዘለዎ ወላ ገለ እንተለዎ ንኣብነት ኣሜሪካ ወታደራዊ ዓቕሚ ናታ ካብ ናይ ቻይና ዓብይ ዝበሃል ግን ኣብ ውግእ እንታትያ ውግእ እዩ ካብ ውግእ ወፃኢ ግን ንቻይና ከተስማዓይ ትኽእልና ወላ እውን ነቲ ናይ ኣፅዋር ዓቕምታት ናታ እውን ቻይና ትቆፃፀሮ እያ ምክንያቱ ጥረ ነገር ካብ ቻይና እዩ ዝመፅእ ስለዚ ቻይና ሌቨሬጅ ኣለዎ ህንዲ ኣፍ ጥራይ ዘለዎ they don't have leverage ህንዲ ናብ ቻይና ትስዶ ንብረት ብቐሊሉ ካብ ቪየትናም ወይ እውን ካብ ካልእ ሃገር ክወስድዎ ይኽእሉ እዮም ኣሜሪካ ዶናልድ ትራምፕ ከዓ ሌቨሬጅ ስለ ዘለዎ ኣይግድሰዱ እንዳሉ ንህንዲ ስለዚ ስኩዝ ክገብሮም እዩ ዝፍትን ዘሎ ኣብ ቻይና ክኸውን ከሎ ግን ኣሻላሻል ዘለዎ መንገዲ and this is called strategic leadership ስትራቴጂካዊ መርሕነት ዝበሃል ኩሉ ግዜ ነታ ሃገር ኣብ ካልኦት ሃገራት ጽግዕተኛ ከም ዘይትኸውን ናታ ቴክኖሎጂ ናታ ጥረ ነገራት ናታ ኢንዱስትሪ ናታ ፋብሪካታት ናታ ሕርሻ ናይ ኩሉ ነገር ከም ማልእ ዝኽእል እንድሕር ኮይኑ ነዚ ምስ ገበርካዮ ከዓነ ነፍሰይ ይኽእል እየ ክትብል ትኽእል ነፍሲ ምርኮሳ ዝበሃል ከምዚ ናይ ቻይና ደረጃ ኩሉ ነገር በዓልካ ክትገብሮ ትኽእል ምስ ኮንካ እዩ እምበር ካብ ካልኦት ክትደሊ እንድሕር ኮይንካ ካብ ካልኦት መድሃኒት ናትካ ካብ ካልእ እንድሕር ኮይኑ ነዳዲ ናትካ ካብ ካልእ እንድሕር ኮይኑ ቴክኖሎጂ ናትካ ካብ ካልእ እንድሕር ኮይኑ ስፔር ፓርት ናትካ ካብ ካልእ እንድሕር ኮይኑ ደን ጽግዕተኛ ኢኻ ጽግዕተኛ ስለ ዝኾንካ ድማ ክትጥንቀቕ ኣለካ ኣሜሪካ ኩሉ ነገር ትኽእል ይመስላ ነይሩ ምክንያቱ ወላ እውን ጽግዕተኛ እንትኾነት ብሓይሊ ክትወስዶ ስለ ትኽእል ዝነበረት ሎሚ ግን ከም ሃገራት ከም በዓል ቻይና ዝኣመሰላ እንኮላይ እቲ ናይ ሓይሊ ናቶም ዓቕሚ ካብ መዓልቲ ናብ መዓልቲ ደረት ከም ዘለዎ የርእይዎም ስለ ዘለዉ እዩ ስለዚ this is a very very important time ብዙሓት ሃገራት ቻይና ትበሃል ሳክድ መልሓሳ አንዊሓ ካብ ኣሜሪካ ስለ ዘይተፈራረ ብፍላይ እዞም ህንዳውያን ንቻይና ንክደፍሩ ነዊሕ ርሕቀት ይኸዱ ነይሮም ሕጂ ግን እቲ ሪያሊቲ ልክዕ ኣብ ገጾም ክሃርሞም ጀሚሩ ንሶምን ቻይናን ሓደ ከም ዘይኮኑ things are becoming very clear to them ኣሜሪካ ግን ንቻይና ብኸመይ ከም ትሪያ ኣብዚኣ ኣቲና ክልተ ሪፖርትስ ክበክመ የስዑ ክሰግር The Trump administration accusing China of conducting at least one secret nuclear test back in 2020. A top State Department official saying that Beijing used a decoupling method to hide nuclear activities. President Trump seeking to negotiate a new nuclear treaty, including China, after the New START deal between the U.S. and Russia expired last week. Secretary of State Marco Rubio echoing the president's sentiment. Watch. ሕጂ እንታይ እዮም ዝብሉ ዘለዉ እንተሪእናዮ ምስ ቻይና ክኸውን ከሎ መጀመርያ ወታደራዊ ዓቕሚ ናይ ቻይና ካብ ግዜ ናብ ግዜ ብኣስደማሚ ደረጃ ንኣሜሪካ ብዘስግእ መንገዲ ይዓቢ ከም ዘሎ ፍሉይ ናይ ሚሳይላት ዓቕምታት ተፍሪ ከም ዘላ ኒውክለራዊ ዓቕምናታ ብኣዝዩ ፍጥነት ብኣዝዩ ቅልጡፍ ዝኾነ ፍጥነት ይዓቢ ከም ዘለዎን ስለዚ ኣብ ኩሉ ደረጃ እዚ ኮንቬንሽናል ኩናት ወይ ወታደራዊ ዓቕምናቶም ጥራይ ግን ኣይኮነን ዘፍሪ ዘሎ ለንቀነ ሓደ ሓድሽ ቴክኖሎጂ ዳርጋ ኣብ ሰሙናዊ ወርሓዊ ሓደ ፍሉይ ብሬክ ትሩ ቴክኖሎጂ ኣብ ቻይና ዝረአ listen to this one ኣብዚ ቀረባ ዝወፀ ሓድሽ ቴክኖሎጂ እዩ is about China. It has developed a new kind of weapon. And no, I'm not talking about a new missile or a bomb. Beijing has developed a high-power microwave system. It is designed to target satellites in space, not by blowing them up, but by disrupting their electronics from a distance. In simple terms, it uses bursts by blowing them up, but by disrupting their electronics from a distance. ከም ትሪእዎ ዘለኹም እዚ ቴክኖሎጂ እዚ ኣብ ቻይና ሓደ ካብቲ ንኣሜሪካ ይኹን ንዓለምና ዝያዳ ፀብለልትነታ በይተሪኦም ኣላ እንድሕር ኢልና ኣብ ስፔስ እዩ ኣብ ሰማይ ቴክኖሎጂታት ናታ ድማ ሞር ፓወር ዘለዎ ካብ ስፔስ ዓቕሚ ክገብር ዝኽእል ንኣብነት ነቲ ነፈርቲ ድዩ ነቲ ካልእ ቴክኖሎጂ ድዩ ብርቱዕ ዝኾነ ማይክሮዌቭ ዝበሃል ኣብ ሰማይ ድፍንጀር እሞ ነቲ ንብረት ከይሃረሞ ከሎ እቲ ኤሌክትሮዌቭ ናቱ ከም ዘይሰርሕ ይገብሮ ማለት እዩ እዚ ዓይነት ቴክኖሎጂ ድማ ነቲ ኤየር ሱፕሪዮሪቲ ናይ ኣሜሪካ ብዝሕ ነፈርትን ካልእን ኣፍርያቶ ዘላ ንዕኡ ቃታ ንዖም ብምህራም ጥራይ ደይኮነሲ ከይመፁ ከለዉ ክሰርሕሉ ዘይክእሉ ነገር ኣብ ምግባር ዝያዳ ድማ ኣብ ወርሒ ትኸዶ ዘላ ድያ ኣብ ስፔስ ትኸዶ ዘላ ድያ ናይ ቻይና ደፍርህ ደሎሲ ምክንያቱ እቲ ካብ ስፔስ ፕሮጀክት ክትገብሮ ትኽእል ምክንያቱ መብዛሕትኡ መሳርሒ ኩሉ ካብ ስፔስ እዚ ጂፒኤስ ናብነት እዚ ኩሉ ጋይድድ ሚሳይል ተባሂሉ ዝትኮስ ምስ ተተኮሰት ሚሳይል ኣብ ሰማይ ምስ ሳተላይትስ እናተራኸበ ካብኡ ይትናቱ ጂፒኤስ ስለዚ ኣብ ሰማይ ነተን ኣብ ሰማይ ዘለዋ ሳተላይት ክትሃርመን ተጀሚርካ እንታይ ክትገብር ትኽእል ኣብ መሬት ዘሎ ውግእ እውን ከምቲ ዝድለ ከይድ ኣይክልኒ ስለዚ ናይ ቻይና ዓቕሚ ካብ ግዜ ናብ ግዜ ንዓለምና ዘሰንብድ ንኣሜሪካ ድማ ብትኽክል ኣተኩሮ ናታ ናብ ቻይና ተኩራ ክትከይድ ከም ዘለዋ ዝገብራ ዘገድዳ ኩነታት እዩ ዝፍጠር ዘሎ እዚ ድማ መብዛሕትኡ ግዜ ኣሜሪካ ክሳብ ሎሚ ከምዚ ዓይነት ፒር ኢንፍሉወንስ ወይ እውን ከምዚ ዓይነት ቀጥታዊ መወዳድርቲ ኣጋጢሞ ኣይፈልጥን እዩ እዚ ዘጋጥማ ዘሎ ድማ ሓንሳብ እናሓዋሩ ነቲ ኣሜሪካ ትኸደሉ ዝነበረት ኣካይዳ ንክትቅይር ከገድዳ ዝኽእል ምዃኑ እዮም ዝነግሩ ዘለዉ and well ከመይ ኤርትራዊ ኮንካ ክትሪኦ ከለካ እዚ መጀመርያ
نامريكا كبدها زغل نبحق بير كومبيتيتور ويكا مزنقة لعليا كون زغل أب كل عودة دما كودا درا زغل حيل بممسو لذي كم قلة سب كوين كخطرو يخلا وي كم إيرتراوي وي كم أفريقيا وين كخطرو يخلا نعير بحنو يا يربحنو زي كوني أب عالمنا كل التحديات تلو أدل لك مستحادة مسكلت يوم تتوعيسكا ناتكاس أقاموني كل التديفاتو بوسات كلو مسكلت يوم كترارا زي تخلط قينكا نساتو ما يكونن صاقا مسخايا خاصاقا مغنياتو أبولوتيكا نعلم كتتعود كتكلا لك بوليتيكا زبلاكا كاب كالي سفلي زبلاكا دما ربحانا يهجركا مستو زلو كونتات نعلم أواسيبكا كتكام تخيل كاتراي انت زي اللي مسكولو تبايسكا بقولو ناتو جفجفكا مخات بوليتيكا نيخ قبركا كل ويكا بلح بوليتيكا نيخ قبركا كل بلحت بوليتيكا نيخ زبالو نتا حقرومن نتهزبومن كابتا زل عالم حدش عالم كصبيه بلا من كابتا زل عالم ربحاتات كفتشلوم بتن تعاصاصيفهم دما نتا حقروم زبلص ربحات كم تركب كغبروا كخللو انداتسي نشتي حقر تخينكا كل غزي كتقاملو زلكا نتا عالم كتقيري تخلنيغا وي كقيرالكا صبيه بلكا تادا نتا زل عالم كم زل ود تقبلو then you make your calculations بخمي منقدي انا يربح كتبل على كابت زل عالم that's a very important one ناي علمنا نتغيرت خي كم زلا نزي اسمحج demanded $200 billion worth of gold back from the United States, not in 5 years, right now. And at that exact moment, German investment in America collapsed by 45%, while their investment in China surged 55%. This is not a coincidence. This is Germany quietly walking away from the American alliance. And when you كم تري وزلهم هجر جرمن أب أمريكا زنبرا ورقناتا ملسولي تبلالا 300 بليون زتمن ورقي أب نيويورك أب تناي بانكتاتنا أمريكا زنبرا ورقناتي ملسولي إلى جرمن زربا زربا زننوي سنه يجيكن أمريكا أتريرا ورقناتا جرمناويان ورقناتهم كأمريكا كملسولهم طلبنا منجسي إن حيلي متصالو እዚ ድማ ተመሳሳሊ ብዙሓት ሃገራት ኤውሮፓ ወርቅናቶም ኣብ ኣሜሪካ ነይሩ ንንግዲ ክምቻኣሎም ተባሂሉ ኣብዚ እዋን እዚ ነፍሲ ወከፍ ሰብ ነናቱ ወርቂ ኣብ ዓዱ ክእክብ እዩ ዝፍትን ዘሎ ኣብ ዓዲ እንግሊዝ ዝነበረ ወርቂ ናይ ህንዲ እውን ህንዲ ንዓድና ባዕልና ፕሮቴክት ክንገብር ኣለና ኢሎም መሊሶም ብዙሓት ሃገራት ኣፍሪካ እውን ከምኡ ወርቆም ኣብ ካልእ ዓለም ዝነበረ ቀስ ብቐስ ከማልሱ እዮም ዝጅምሩ ዘሎ ምክንያቱ ምስ ግዜ ኣይመልስን እየ ዝብል ዘረባ እውን ከጋጥም ስለ ዝኽእል እዚ ድማ እንታይ ዘርእየካ ዘሎ እቲ ብሓደ ኮይና ክንገብሮ ኢና ኢሎም ተኣማሚኖም ዝኸድዎ ዝነበሩ ዓለም እና ሓደክና ናቱ ረብሓ ሓደክና ናቱ ኢንተረስት ጥራይ ናብኡ ገፁ ይጎይ ስለ ዘሎ ኣብ ከምዚ ኣብ ዘመን ውራውራ ድማ ነፍስኻ ይትዕብራ ከም ዝበሃል ሓደክ ናቱ ነገራቱ ክእክብን መንገዱ ከስተኻኽለን እዩ ዝጅምር ዘሎ ብርግፅ ክልተ ነገራት ክበኩም የቅድና ኣብቲ ፖለቲካ ምእታውና መጀመርያ እዚ ኣብ መስምዑ ላይ ንግልና ክጠቕመና ናይ ግልና ሓበሬታ ቁርብ ኣጉዲለ ነይረ ሓያለ ሰባት ድማ ፅሒፍኩም ላይ ድሕሪ እጂ ክምለስ እየ ናብኡ What are you doing? Hold on. The stock market just completely crashed. Okay, Larry, go ahead and buy the stocks. Okay, you bought the stocks. Fantastic. Please hold. Now the market is up 15%. Okay, Larry, sell the stocks. I know, easy money, right? Mr. President, you can't just... Would you let me finish? China. Okay, I'm finished. Sir, you are clearly manipulating the stock market, which is highly unethical, borderline illegal. Don't ever use the word illegal around me, unless it has to do with Mexico. Okay, I quit. Guys, jokes and bad impressions aside, the best thing we can do right now is stay calm and continue investing every single month, no matter what. We're not going to... Exactly. So, زيادة ربازي أنتهايا إزي أب عداقة أب ستاك ماركت أب كريبتو أب كل نريو زلنا ناي دونالد ترامب بوليسي حنتقنه تعريف يبل دحريا يقطفا اتوم ابتقو زلو نسو تعريف قبل كله كاب تحت يغزو نلعلم مسكده يشطو كم حدش تعريف يبل نيوروبا 5 قبر يبل نت داغا كومي يلن ربشافت يرول زلو نزو كنتات زي كنقواصرين خلينا عنا نسقم انتينا كنقبر زلنا stay on course يزبال مغنياتو ناي دونالد ترامب كاب دقائق مساعات زقاير بوليسي سقيل كاب تاع داغا زلخا ستوك ماركت دي كريبتو غزي خاخيد غوريدي الكايت سنبد مغنياتو the biggest problem كوينو زلو صقم دونالد ترامب ناتو سمعتها وسانتاتن يوم سلازي نحنا كنقبر زلنا اتوم قدم حجه حليفنا انفستمنت تبلو زنبركم ناي كريبتو يكون ناي بيتكوين يكون ناي كاله انفست قبروا نتوم هاي ميتيو قال ما لازبلكم زنبروا كل غزي نقروهم قدم 15 عام بيتكوين $0 ينيرو حجي 7 عند عرالو قينو دون وري 220 بس ينيرو تمليسو تعبي غليو stay on course كندي غزي لناكم هنا
ትምህርቲ ክጅምር ከለኹ ናይ ስቶክ ማርኬት 15,000 ከላ ጀሚራነ ስለዚ ካብ 15,000 ናበይ በፂሑ ነይሩ ወዲሉ ሕጂ ብርግፅ እቶም ዘይኣትኹም ኢንቨስት ትገብርሉ ግዜ እምበር ተሃድምሉ ግዜ ኣይኮነን ሎሚ ነዛ ዘረባናተይ ከም ዋዛ እንተሪኢኹማ ድሕሪ ገለ ዋርሕ ካልእ ዘረባ ክመፀኩም እዩ ድሕሪኡ እቲ ዳዕሳኹም ላዕሊ ክድይብ እዩ እዚኣ ጥራይ ክመክረኩም ዝኽእላነ ምክንያቱ ነቲ ኣብ ዙርያና ዘሎ ኩነታት ኣንቢብና ንዑ ዝምጥን ስጉምቲ እንተደይወሲድና ፅባሕ ንጎ ኣብቲ ፅቡቅ ግዜ ብዙሕ ፋይዳ ይንረክበሉን ኢና ሕጂ ናብቲ ናይ ዞባና ብዙሕ ተቀያየረ ፖለቲካ ክንሰግር ኢና ሌትስ ጎ Ethiopia has accused its neighbour Eritrea of military aggression and supporting armed groups in Tigray amid a rise in tension in the region. In the late 1990s, fighting and unrest killed thousands of people and displaced millions more. Hello and welcome. Our top story is from the Horn of Africa. From foes to allies to adversaries again, the relationship between Ethiopia and Eritrea is a complicated one. The two neighbours have long been at odds over their shared border and Red Sea access. They share a bloody history, and now a new conflict seems to be on the horizon. Ethiopia has asked Eritrea to withdraw its troops immediately. ከም ትሪእዎ ዘለኹም ዛንታ ናይ ኤርትራን ኢትዮጵያን ኣብ ሚድያ ክመፅእ ከሎ ኣብ ተደጋጋሚ ተመሳሳሊ ቪሸስ ሰርክል ዝብልዎ ዝመላለስ ተመላላሲ ነገር ከም ዝኾነ ገይሮም እዮም ዝገልፅዎ እንታይ ግን ኣይገልፁን እዮም ድሕሪኢኹም ኩሉ ግዜ እቲ ስቶሪ ወይ እውን እቲ ናራቲቭ እቲ ትረኻ ብናይ ኢትዮጵያ ዓይኒ እዮም ዝጥምትዎ እዚ ከዓ ከቢድ ስራሕ ከም ዝፅበየና ዘሎን ዓብ ስራሕ ይፅበየና ከም ዘሎ ከም ኤርትራውያን ሓደ ዓብ ጎቦብ ቅድሜና ኣሎ ክንፍንቅሎ ዘለና ምክንያቱ ሪጋርድለስ እንታይ ዓይነት ቅኑዕነት ኣለና ወይ እውን ቅኑዕ መትከል ኣለና ቁሩዕ ሃገር ኣረጋግፅ ኣለና እቲ ሚድያ ናይ ዓለም ብተደጋጋሚ ቀፃሊ ናይ ኢትዮጵያ ዓይነት ትረኻ ክወስድ እዩ ዝፍትን ብተደጋጋሚ እዚ ሕጂ ናይ ኩናት ብልፅግና ብትክክል ኣብቲ ዜናታት ብከምዚ መንገዲ ክመፅእ ስለ ዘለ እዩ ኣብ መንጎ ኤርትራን ኢትዮጵያን ናይ ኩናት መንፈስ ትማሊ ዕሩኽ ዝነበሩ ክልተ መራሕቲ ኣብ ብዙሕ ፅቡቅ ዝተነበረሎም ፎር ዋትኤቨር ሪዝን ድማ ብዙሕ ግዜ ኤርትራን ኢትዮጵያን ዝገብርዎ ዝምድና ብፍላይ ኣብ 1991 ክሳብ 95 ኣብ መንጎ ናይ ኤርትራ ናይ ኢትዮጵያ መራሒ ዝነበረ ሽዑ ፕራይም ሚኒስተር መለስን ኣብ መንጎ ፕሬዚደንት ሃገር ኤርትራ ኣቶ ኢሳያስ ኣፈወርቅን ዝነበረ ዝምድና ዳርጋ ብኣፍሪካ ደረጃ ዘይኮነስ ብዓለም ደረጃ ዓብ ኣብነት ክኸውንን ብዙሕ ተስፋ ዝተነበረሉን ነይሩ 2018 ድማ እቲ ስቶሪ ከም ብሓድሽ ኣብ መንጎ ፕሬዚደንት ኢሳያስን ኣብ መንጎ ኣብይ ኣሕመድን ዝነበረ ዝምድና እውን እቲ ኣካይዳ ዝነበረ ኣዝዩ ቅልጡፍ ብዙሕ ተስፋታት ንዓና ነቶም ኣብቲ ዞባ ንቕመጥ ዘይኮነስ ብዓለም ደረጃ እውን ሰባት ወላ እናተጠራጠሩ ተስፋ ንክገብርሉ ዘኽእሉ ኩነታት ተፈጢሩ ነይሩ ግን ዘይቅፅል ምዃኑ ድማ ናይ ብሓቂ ዘሕዝን ኩነታት እዩ ብርግፅ እቲ ብውሽጢ ባህጊ ናይ ኢትዮጵያ ኤሊት ናይ ኢትዮጵያ ኣብ ገግዜ ፀገሞም ዘውፅዎ ነገር ብህላወ ናይ ኤርትራ ዘይሕጉሳት ምዃኖምን ብልኡላውነት ናይ ኤርትራ ዘይሕጉሳት ምዃኖም ጥራይ ዘይኮነስ ባህጊ ናቶም ናይ ኤርትራ ውሒጦም ዓባይ ኢትዮጵያ ንክሃንሱ ሕልሚ ስለ ዘለዎም ኩሉ ግዜ ተዋሳእቲ ፖለቲከኛ ማለት ተዋሳኢ እዩ ኤኒዌይ ናይ ኢትዮጵያ ጥራይ ዘይኮነስ ናይ ሙሉእ ዓለም ፖለቲከኛታት እውን ተዋሳእቲ እዩ ዶናልድ ትራምፕ ትሪእዎ ነበርኩም ነቶም ደገፍቲ ናቱ ክንዲ ምንታይ መብፃዕታት ኣትዩሎም ኣብ ስልጣን ምሳተው ግድባይ ኢልዎም ኤሮፓ ከምኡ ኤቭሪዌር ኢትስ ዘ ሴም መብፃዕቲ ኢኻ ምጥላም ንቡር እዩ ስለዚ እዚ ኣብ መንጎ ክልቲአን ሃገራት ዘሎ ተደጋጋሚ ዝረአ ዘሎ ፀገም ናይ ብሓቂ ነቲ ከባቢና ዝብክል እዩ ብርግፅ ከም ትሪእዎ ዘለኹም ንኤርትራ ከሲሶም ክሲ ናይ ኢትዮጵያ ድማ ሰራዊት ናይ ኤርትራ ኣብ ውሽጢ ኢትዮጵያ ከም ዘሎን ካልእ ኩሉ ከምኡ ዝመሰለ ከቢድ ዝኾነ ክስታት ኣብ ልዕልና ክዘንብ ፀኒሑን ኣሎን ብርግፅ ኤርትራ እውን ዝኣክል መልሲ ትህባላ ቁርብ ወላ ተደናውግያ እንተላ ነቲ መልሲ ናይ ኤርትራ እውን ክጥቀምሉ ጀሚሮም ኣለው ከም ትሪእዎ ደሎም ኤርትራ ጠቕላላ ነቲ መልሲ ሪጀክት ከም ዝገበረቶን ኣብ መብዛሕትኡ ዜናታት ክወፅእ ርኢና ኣለና ሕጂ እንታይ ከረይኩም ደልየ ኣለኹ እዚ እቲ ቀንዲ ተዛርብ ዘሎ ዝጥቀምሉ ዘሎ ሜይንስትሪም ሚድያ እዩ እቲ ቀንዲ ፀገም ኮይኑ ዘሎ ግን እዚ ሕጂ ንሪኦ ዘለና እዩ ናብ ክልል ትግራይ የፀግዕ ከም ዘሎ ህዝባዊ ወያነ ሓርነት ትግራይ ሕወሓት ገሊጹ እቲ ውድብ ሎሚ ኣማስዮ ኣብ ዘውፅኦ መልእኽቲ ኣብዚ ቀረባ እዋን ንዝተፈፀመ ግጭት ብምጥቃስ ወገን ኣዲስ ኣበባ ናብ ትግራይ ዘነፃፀረ ሓድሽ ወተሃደራዊ ምድላው ይግበር ከም ዘሎ ከሲሱ ብወገን ሕብራት ሃገራትን ሕብረት ኣፍሪቃን ዝርከብዎም ማሕበረሰብ ዓለም ክቃላሕ ንዝፀንሐ መተሓሳሰቢታት ብምን ዳግማይ ኩናት ከይውላዕ ግብራዊ ስጉምቲ ክወስዱ ሕወሓት ተማሕፂኑሎ እንተኾነ ግን እቲ ምንቅስቓስ ሰራዊት ኣበይ ከባቢታት ከም ዝተረኣየ ሕወሓት ብዝርዝር ኣይነፀረን ጀነራል ሰራዊቱ
كم زنريو زلنا ازي تسراويت زبحال زلو ذا خالت ريبورت مخبركم كتحازا سلسخونكم حتى سراوت ኢትዮጵያ ከቢብና ክብል ከሲሱም ህወሓት ኣብ ዘርግሖ ሓድሽ መግለጺ ኣብ ዝቀረባዋን ዝተፈጸመ ግጭት ብምጥቃስ ብወገን አዲስ አበባ ናብ ትግራይ ዘነጻጽሩም ሓደሽቲ ወተሃደራዊ ምድላዋት ይግበሩ ከም ዘለው ከሲሰሎም መንግስቲ ኢትዮጵያ ሕዝማ መጠነ ሰፊሕ ናይ አጽዋርን ሰራዊትን ምንቅስቃስ ብምግባር ገዚፍ ወተሃደራዊ ዓቅሙ ናብ ትግራይ ብምጽጋም ናብ ካልእ ዙር ደማዊ ኩናትን ምታው ኣብ ምህንዳድ ይዝርከብ ክብል ህወሓት ከሲሰሎም ህወሓትን ህዝብ ትግራይን ስምምዕነት ፕሪቶሪያ ክትግበር ከም ዝደልዩ ብምንጻር ድማም እዚ ሓደገኛ ሳዕቤን ዘለው ወተሃደራዊ ምድላዋት መንግስት ኢትዮጵያ ተጠውይሉም በመሰረት ስምምዕነት ፕሪቶሪያ ናብ ልዝብ ክእተምበር ናብ ካልእ ደማዊ ኩናት ከኣቱ ፍጹም በተደጋጋሚ ብዙሓት ፖለቲከኛታት ይኹኑ ካልኦት ሲቪክ ማሕበራት እቲ ኩነታት ንክቕየረሎም እዚ ዝርእይዎ ዘለዉ ኩነታት ኣዝዩ ዝሕዝንን ኣሰካፍን ከም ዝኾነን ናይ ብልጽግና ምንቅስቃስ ድማ ብኩሉ መንገዲ ናብ ኩናት ይኸይድ ከም ዘለዎን ኣብ ኩናት ናብ ትግራይ ገጹ ይቐርብ ከም ዘለዎን ንዑ ዝገልጽ ሓበሬታ ብየማንን ፀጋምን ክወፅን ክገማዳሕን ንሰማዕ ኣለና ስለዚ እዚ ጉዳይ እዚ ሓደ ካብቲ very sensitive ዝኾነ ሓበሬታ ኢና ክንብሎ ንኽእል ምክንያቱ ህወሓት ድሮ ንዓለም ክነግር ጀሚሩ ኣሎ እዚ ነገር እዚ ሸለል ኢልኩም ተሪኹሞ ፅባሕ ንግሆ ክመፅእ ዝኽእል ተሓተቲ መን እዮም ክኾኑ ቅድሚ ሕጂ ሓንቲ ካብቲ ህወሓት ጽቡቕ ነገር ዘለዎም ክትብሎ ትኽእል ብዙሕ ጉድለታት ኣለዎም ጽቡቕ ነገር ዘለዎም ናይ ምእዋይ ክእለት ኣለዎም ተርዲኹምሎም ናይ ምእዋይ ክእለት ኣለዎም ቀልጢፍካ ንሕብረት ኣፍሪካ ይኹን ገለ ቀልጢፍካ ደብዳቤታት መፅሓፍ ክእለት ኣላቶም እዚኣ ኣላቶም እዚኣ ድማ በይፈሊጦማ ኣብ ኣራት ኪሎ ከለዉ ፈልጥዋ ስለ ዝኾኑ እዩ ስለምንታይ ፈልጥዋ እንድሕር ኢልካ ድማ ቀልጢፍ ዘወየ ብዙሕ ግዜ ዝዕወት ንሱ ስለ ዝኾነ እዛ ዓለምና ንነብራ ዘለና ከምኡ እያ ንሓቂ ትፅባዕ ዓለም ኣይኮነትን ቀልጢፍ ዘወየ ብዝበርታይ ቋንቋ እንድሕር ኸይዱ መብዛሕትኦም ፖለቲከኛታት ናይ ዓለም ናይ ኣሜሪካ እንተሪኻዮም ዜናታት ኣርቲክልስን ጭብጥታትን ታሪኻዊ ሰነዳትን ዘንብቡ ይኮኑን ኣሚን ዶናልድ ትራምፕ ኣብ ትዊተር ዝረኣዮ ሓቂ ይመስሉ ስለዚ ኣብ ትዊተር ኣክቲቭሊ ምፅሓፍ ቀልጢፍካ መልሲ ዘይምሃብ ኣብዚ ናይ ሕጂ ዘለናዮ ናይ ሶሻል ሚድያ ዓለም ኩሉ ግዜ ወላ ቅንዑ ሃሉ ተጋጊኻ ከም ዘለኻ እዩ ልክዕ ከምዚ ሓደ ዓብ ሚድያ ዘለዎ መፅኡ እንተኸሲስካ ወይ ብሓሶት ተጸሊምካ ምናልባት ውሕዳት ሰባት ነቲ ሓቂ ክፈልጡ ይፅበዮም ዝበዝሕ ግን ኣብ ጎኑ ኮይኖም ኣብ ጎኑ እቲ ዘጸልም ዘሎ ኮይኖም ክፀርፉካ እዮም ዝውዕሉ ሕማቕ ኣብነት ክበኩም ሓንቲ ጓል ወፂኣ ሓደ ወዲ በዲሉን እንድሕር ኢላ እንታይ እዩ ዝበዝሕ ሰብ ኣብ ጎና እዩ ዝኸው ኣብ ጎና ኮይኑ ነቲ ወዲ ዘይፈልጦ ገይርዎ ድዩ ውዒልዎ ድዩ ከይተፀበየ ከምኡ የለን ሕሉፍ ሓሊፎም ኣብ ኢትዮጵያ ንሪኦ ኣለና ነቲ ወዲ ኣብ መንገዲ ረኺቦም ኣፍንጭኡ ዝሃረምዎን ክቐትልዎ ዝፈተኑን ኣለዉ ናቱ ድምፂ ከይሰማዕካ እዚ ኸ እንታይ ዘርእየካ እቲ ሚድያ ተራ ናይ ሚድያ ዘይምርዳእ ከቢድ እዩ ክኸውን ዝበዝሐ ሰብ ኣብ ሚድያ ዝርዮ ይኣምን እዩ ኣብ 7-8 ፖስት ኮይኑ ተሪእዎ ሰብ ይኣምን እዩ እዚ ብልጽግና ነዚ ስለ ዝፈልጥ ብብዙሕ መንገዲ ነገራት ፓምፕ ከም ዝኸውን እሞ ነቶም ናይ ምዕራባዊ ዓለም ፖለቲከኛታት ማኒፑሌት ናይ ምግባር ዓቕሚ ኣለዎም ነታ ገይም ግን ኣብ ትግራይ ክኸውን ከላ ህወሓት እውን ይፈልጥዋ እዮም ስለዚ ብተደጋጋሚ ኣብ ደሰይም ፀወታ ክልቲኦም እዮም ተፀሚዶም ዘለው እቲ ኩነታት ድማ ከም ዝንሪኦ ዘለና ህወሓት ብግምጣሉ ጭብጢ ዘለዎ ነገራት ይዘርጊሑ ዘሎ ብልጽግና ወላ ሓንቲ ናይ ሰራዊት ናይ ኤርትራ ከይጠቐሰይ ክኸስስ ፈቲኑ እዚ እውን እቲ ዜና ናይ ኢትዮጵያ ዝሰወር ዘሎ ካልእ ዙር ደማዊ ኩናት ደው ይበል ክብል ውድብ ህዝባዊ ወያነ ሓርነት ትግራይ ህወሓት ሓቲቱ ህዝቢ ትግራይን ህዝባዊ ወያነ ሓርነት ትግራይን ንሰላም ካብ ዘለዎም ዘይንቕነቕ መትከል ዋጋ እናኸፈሉ እውን እንተኾነ ኩሎም መፈላለያት ብዝርርብን ሰላማዊ መንገድን ክፍትሑ ክሰርሑን ክምሕፀኑን ፀኒሖምን ኣለውን ክብል ድማ እዩ ኣብ ሰሙናዊ መልእኽቱ ውድብ ህዝባዊ ወያነ ሓርነት ትግራይ ህወሓት ኣዘኻኺሩ ዘሎ ድሕሪ ስምምዕነት ፕሪቶሪያ እውን እንተኾነ ዝርርብን ቀዳምነት ብምሃብ ስምምዕነት ፕሪቶሪያ ክፍፀም ፓነል ሕብረት ኣፍሪካ ክጽዋዕን ሕጂ እዚ ንሪኦ ዘለና ኣብ ትግራይ ኩናት ክጅመር ከም ዝኽእል ዝገልጽ ሓበሬታ ኣብ ዘለወሉ ግዜ ናበዩ እቲ ኔክስት ሙቭ ንዝብል እንታይ ክኸውን ይኽእል ንዝብል እንታይ እዮም ክገብሩ ዝደልዩ ዘለዉ ብኩሉ መንገዲ ክንፍትሾ ኢና ቢካዝ ናብ ትግራይ ጥራይ ዝበሃል ዘሎ ኣብዚ እውን በዓል ሳሌን ዝብልዎ ዘለዉ ዋላ እውን እቲ ፀብፃብ ብካልእ መንገዲ ዝርዮ ዘለኹም ክርእየኩም እየ ክንወኩም ኢና ኣብይ ኣሕመድ ንትግራይ ሞራለ ያቆርር የበሎ ምናልባት 17 ክውደል ይኽእል 5 ምናልባት ካብ ማክሲመም 17 ክውደል ይኽእል ኣብ ኣምሓራ ክልል ዘሎ ሓይሊ ብምሉእ ኣውፅአ ዋላ ፋኖ ኣምሓራ ክልል ይቆፃፀሮ ናብ ትግራይ ክዘምት እየ ኢሉ ኣሎ እዚ ካብ ብልፅግና ዝረኸብናዮ ሓበሬታ እዩ ኣብ ጉዳይ ብዓፋር ገፅ ዘሎ ኩነታት ከምኡውን ናይ ጉዳይ ኣብ ፀለምቲ ወፂና ኢና ኩነታት ዝብል ኣብኡ ፕረዚደንት ታደሰ ወረደ ዝሃቦ መግለፂ ንእሽተይ ክንዘራረበሉ ኢና እዛ ዘረባ እዚኣ ኣብ ካልእ እውን ደልየ ረኺበያ ኣለዃነ ምክንያቱ በብዙሕ መንገዲ ንዑ ዝመስል ነገር ንርኢ ስለ ዘለና ኢና ኣብይ ኣሕመድ ሰራዊቱ ብብዝሒ ካብ ክልል ኣምሓራ የውፅእ ከም ዘሎ
ካብ ዝተፈላለዩ ንፋኖ ገዲፍሎም ይወፅእ ከም ዘሎን since February 7 ዝብላሎ regime forces have fully withdrawn from large parts of South Gondar zone, pulling out of at least 18 towns and 13 Warada administrations, including areas that previously hosted major regime military camps. ብዙሓት ወታደራት ናቱ ካብ ክልል ኣምሓራ ይስሕብ ከም ዘሎ እዩ ዝንገር ዘሎ ብልጽግና ስለምንታይ እዩ ነዚ ዝገብሮ ዘሎ እንድሕሪልና ድማ ነቲ ዝሓስቦ ዘሎ ፖለቲካዊ አጀንዳ ወይ ወታደራዊ አጀንዳ ንመጀመርያ ንትግራይ ምህራም ከም ቀንዲ አጀንዳ ወሲድዎ ከም ዘሎ እዩ ዝንገር ዘሎ እሱ ጥራይ ግን ኣይኮነን ኣብ ኤርትራ እውን ናይ ምኻድ ናይ ኩናቱ ናብ ኤርትራ ገጹ ንማይ ምስፍሕፋሕ ሕልሙ እውን ከም ዘሎ እዩ ዝንገር ስለዚ ببزح سراويت كاب كل محرا دوت زلو كاب كل الأوروميا دوت زلو عين باللي سن باللي ناب كل من يخاطب له كل التجراي زخي زلو عاقمي زلو عاقمتات أخاخيبو نعوك هرمي دلس له زلو يزبال زلو بزح سبتعبي دوت زلو بس قدايزي أما وداتا نتجراي ترايديو كهرم زدلو زلو زسبزي عند حريلكا نو تناتو بلان زسفعيو أتي نسودان زحسب زلو كينات انتبلكا أتي ناب إيرترا قصو زحسب زلو كينات تبلكا بزح نقراتي زحسب زلو بتعين ناتو تنقر ناتو دايزي يكون اللو زلنبر حساباتو قليل يكون السبزي نكوينات كم ناي موداتا ممارتي ويون ناي موداتا أبسلت أمسنحي سبات النا ناقوتكا النا بالعكا النا تقافاكا أبسلت أنكا مغطال كم حدا زكال نجار استراتيجي غير وسيد والله and this is going to be very very interesting مغنياتو بزو زخدو زلو من قدي كواتس أودي أي واتسون بفلاي دما نزو كله زقبرو زلو بتي نفسو دانجسو زقبرو زلو حدا عبي شبت كاريكم كفتني نابير تراخ قبرو زفتن زلو دما حويسنا نرأيو اسكي مجمريا إذا قد داينا السودان تبهال دلا حدا بومب شيلد زخوني revelation ويون مستير وسيلو انتهي الصغير أبزي كريكم يعنون نعود بوست جريان لغو زتري وزلهم رويترز بحال ننوي حوان قد مستوى السنة جزي الجزيرة أوتي وزنا برحبري تايزي الجزيرة انتايلو نيرو أب بين شانقول زبحال زوبا أبي أحمد وتحدراو معسكر كفي تخم زلو أزيد ما نزم عسكر زي ناي حميت سراويت كابو أسلتينو كابو أبقي سمالتيو أشحات وتحدرات أبزا أسلتينو نحميتي نتناي أرسيف دعم سريع نمحيالن نتكوينات نمقصالن زوستو زلو استراتيجي مخانو تنغيرو نيرو سلازي انتاينا نرزالنا ابزن دحريلنا إمارات كابزع بوتاتا تقليفا سلازالا اتون كون دعم سريع سرفايف نخد قبر زوستو تناي موداتا من رجاناتا بلتقنان أبن كوينو نأبي فتوي سلايو بزخونة من قدي سفع زخونة وتهدراوي ني سفع زخونة أجنداناتا أبلتقنا أوريد أطلع أزين ريو زلنا دما أكالناتيو معاتاوي حدش مستيري دوات زلو سلامتاي أمتو زلو نزو قدايزي عب عيني كريكمي نزو كنتات ناي سودان فدم إيرترا ياتقدو سلنيرا قلع كفال قبسي ياتقدو سلنيرا كنبل نخلينا قد ملتا عمد قلع مانياتو إمارات نخالو تم ناي قبسي ميديا بزعبو كم زي زارب عبي سميم سعوديا ناي قال في مرر رأس لزلوم إيدا ما يتون يوم يرو أمنا أب قداي ناي قال إيد كايتو توز عينتين يرو سرعهم الجزيرة حلف يلو تنكف يبلايقن يفرهن يرو تغات أرنبا علو مسنا إسرائيل ناي إمارات زنبري تركي مس إمارات بوز غنا زمدنا سلزلو عين التناخفنا زي عينتين يرو ناتنا لنا نرسحكون سراحون سلزلنا من قدنا بخمز من قد إمارات كم دلي تاخد كيس أنيها حجقن قيم تغيرو كلير لقيم تغيرو السعودية كلت الجيجاناتا كاميتشانا كلت يدو سبسيبو محمد بن سلمان تيفو أتي ولا نزقو دايزي تيفو ني إمارات نمودا ني إمارات نمكلا ني إمارات الوان نمدخام بمولو حيلو مسملو ميدياناتو بزع باجت غيرلو عبلو بفنيو أمها بينو سلازي كلون أقدس استراتيجيكاوين مشاركتو هزمتي ولا سلازي إزرو يترزو وزرلو كان محجة حبريتاي نبرو منكبلا يكلني نهيروام على الجزيرة أمتيون يريد حبريتا ساتلايتي مجلس غير أمتيون يريجن بزيك على الجزيرة ناي قطر سلازخون نمبر كالم عربا ميديا كتن كفاي كل نيرو نعم أب أمريكا ون عبيت بابليكيشنز كيدوم زعبا RSF يوتصون يرميم زينا رويترز جوات يزلقن كبابل شمن تسبات مسكرنا زهبولو ساتلايتي مجلسن حويسايا نزي أبزي أغريباتو زلا سلازي أزين ريا زلنا ناي بحكي أقداسي مدرخن أقداس كونتاتنيو كندمنتاي
ኣዛራቢ ጉዳይ ኮይኑ ኣሎ እዚ ክንሪኦ ኢና ነቲ ኩነታት ናይ ክልቲአን ሃገራት ድማ ብዝሰፍሐ መልክዕ ከነንብቦ ክንፍትን ኢና መጀመርያ let me give you እቲ ባእሲ ኣበይ በፂሑ ኣሎ ናይዘን ክልተ ሃገራት ቅድሚ ናይዚ ኣብ ሱዳን ዘጋጥም ዘሎ ንብሎ ዘለና ምርኣይና መጀመርያ ኣብ መንጎ ዘን ክልተ መሻርክቲ ሃገራት ዝነበራ ኣበይ በፂሑ ኣሎ እቲ ጉዳይና ተነስከ ብሓደ ንርኣዮ For years, Saudi Arabia and the United Arab Emirates were seen as inseparable partners, twin pillars of power in the Arabian Peninsula, shaping oil markets, controlling regional politics, and projecting influence across the Red Sea and Africa. But now, that partnership is cracking. Proxy wars in Yemen and Sudan have escalated into open, deadly competition. Strategic ports, gold mines, and corridors of influence, once shared ambitions, have become battlefields. What happens when allies turn rivals and the pursuit of resources outweighs loyalty? Can the Gulf survive a rivalry driven by gold, ports, and power? Hello and welcome. Okay. እዚ ዛንታ እዚ ሓደ ካብቲ ሚድያ ናይ ዓለም ናይ ማእከላዊ ምብራቅ ጥራይ ብለክ ኣለኹ ናይ ኣሜሪካ ብምሎም ፐብሊኬሽንስ ዓበይቲ ምንጭ ናይ ዜና ዝኾኑ ዋሽንግተን ፖስት በሎ ዎል ስትሪት ጆርናል በሎ ፖለቲኮ በሎ ኒውዮርክ ታይምስ በሎ you name Bloomberg በሎ whatever እቶም ዓበይቲ ፐብሊኬሽን ፎሬን ፖሊሲ አትላንቲክ ካውንስል ብምሎም እቶም ዓበይቲ ምንጭ ናይ ዜናታት ንብሎም ቢቢሲ ካልገሎ ሲርካ ማለት እዩ ዳርጋ ኣብ መዓልታዊ ክትብሎ ትኽእል ወይ ናብ ሓፂር ግዜ ብዛዕባ እዚ ባእሲ ናይዞም ክልተ ነጋውስ ክዛረቡ ይውዕሉ ኣለዉ ኣንድ ብዙሓት ሰባት ድማ ሓደ ኣገዳሲ ሓቂ ይገሃድ ኣሎ እዮም ዝብሉ ዘሎ እዚ ሓቂ ዝገሃድ ዘሎ እዚ ተራ ባእሲ ከም ዘይኮነን ተራ ዘይምስሓሓብ ከም ዘይኮነን ኩላቶም ተረዳዲኦም ኣለዉ because is a big እዚ ጉዳይ እዚ ንክልቲአን ሃገራት ዓቢ ዋጋ ከኽፈለን ዝኽእል ምዃኑ እዮም ዝነግሩ ዘሎ so they're going to pay price እንድሕር እዚ ኣብዚ ሚስ ካልኩሌሽን ዝተጋጢሙ ሓደ ካብኣቶም ጌጋ እንተፈፂሙ ናይ ምውዳቕ ክእለት ዝለዓለ ከም ዝኾነ ስለዚ ክልቲኦም ንሓድሕዶም እቲ ባእሲ ኣብ ቀርኒ ኣፍሪቃ ኣብ ገለ ጥራይ ኣይኮነን ኖ ኤቭሪዌር ኣብ ኩሉ እዩ ዘሎ እቲ ባእሲ ስለዚ እዚ ባእሲ እዚ ሓዲኦም ጥራዩ ሓያል ኮይኑ ክወፅእ ዝኽእል እዚ ሓዲኦም ሓያል ኮይኑ ክወፅእ እንድሕር ኮይኑ ድማ ክልቲኦም መጀመርያ መሐመድ ቢን ዛይድ ናይ አቡዳቢ ወይ ናይ ዩኤኢ ንጉስ ንመሐመድ ቢን ሰልማን ከም ሓደ ናቱ ተምሃራይን ናቱ ጁኒየርን ገይሩ ይዝርዮ ነይሩ بهاجر درجة ببوليتيكا درجة اخترق الله هاجر سعود عربي عب هاجر سزي سعودي كلنا جرجر له هاجري مجمريا نا إسلام زعبيه بوتاي نزيب بزخوني يقول ما قدي في دبي بلاسو سريه كاريخا ولا تكنولوجيا مع بير كاريخا كتكوي تغنيخا أسلام تاك عندي أبهي وتوم أبي تاريخ زلوا أبتدي القرآن ناتوم أبكال عبي بوتا زلوا مكان مدينة أب سعودية ينزلوا سلسلة السعودية إنفلونس ناتا ناتشرالي بعلى دليل لميناتهم صوت رايد يكون استفتراوي سلوالو سفي حجريو ناتشرال بتفترض ما أبتي إسلام وعالم سلواناتا كم قبول غير استوزدي راينا تزلوا ما يصرحوا له نيرو يزبال سلازي إتي ناتشرال زلهم إنفلونس أنت تتكلم حجي كتكمل جميرو مالو ننوي وانا يتكملون يميرو أبو دابي دما إمارات مالتي زي محمد بن زايد نزنا السعودية باور يفلطون يريبها انتاج نقبر نيرو نزل باور ناي السعودية وينزل لو عقمي بوتنشال زي تتكمل زي لا سفي زخونه تلوا نسعودية كل زي ديستراكتد كتكون داليا نيرو أبتي كون نجارات أبناء مسلم برادرهود مس إيران كتتفانن مس إيران كتبقاس مس إسرائيل زلوا نجار كم زكهون سلازي كل جزء أبكال نجارات نات نبلت نسو سلواناتو كعبي تكنولوجيا ناتو كعبي كاوز عيدما سعودية كم قال نتنجار كرد أنت جميل دما بيزخ جبرا كونتين كجبرا بيمن غيرو كجنقا بسودان غيرو كجنقا بكل من قدك حصاصرا قبل علي دما إسرائيل أبغون هزه ك نزي محمد بن سلمان لولاو كتولغ لي نت فيجن نت ناي قطبا لو تخغبر زلزلو كله كم زي سلط كغبري تحتي بزح كسرحالو صني وين سعودية ناس قداي زي كاب حيال وان ترديو متر عليه كونسي كاند سلايناتهم نابت خدوز دلزلو مانم كم زي كونن إسرائيل كم زي كونن كار كم زي كونن إيران كم زي كونن تايدا أبزيت قوم زلو إمارات بحبو درجة بسرحو زلو سرح مخانة ترديو ناو كابو مستردوم من أنا بريزنت سياس نتي ريسك زلو أقول لي هاري وودو قلدو نابلكا زبها لالو حق نتك الوغلي نتا تريجر بوينت نتا تيتنا بقطع نتا تيتنا بأنكر علي فاز نبرت نخوتو كس قبرو بريزنت سياس يزبلو سبات اللو يمثل ليخا مس بريزنت سياس مسترى خبي محمد بن سلمان عبيت وسانتات سقمتات وسانتات ديكون سقمتات كوس جميرو زبال زلو سلامتاي نزا ستوريز ياي نغركم اللو because let's go back to زي لنكنا أقاتي مزولون بلا زلنا مجمريا
نابزي نملس أبزي أنا كريكم صنعكو أزي حجي تجاهيد زلو كلتا نجارات زي إيرتراين ون بعبيو زحفولون زاربولون زلوي أب تجراي كينات أب أمحراب كينات بمنجد تجراي زكبر زلو كينات دما كن زارب تانينا أبزي حنتي سبيشال ريبورت لا ودانا السودان كن زارب كلنا بزيان جمر. UAE says welcomes U.S.-backed peace plan for Sudan. The United Arab Emirates says it welcomes a U.S.-backed peace plan aimed at ending the war in Sudan, despite repeated accusations that the Gulf state has fueled the conflict. In a statement on Sunday, the UAE's foreign ministry said Abu Dhabi supports the comprehensive peace. ስለዚህ ነቲ ገይም ብሕቡእ ክትፃወቶ ዝፀንሐት ኢማራት ጉዳያ ናብ ቃልዕ ከም ዝወፀ ኣብዚ እዋን እዚ ድማ እዚ ንሪኦ ዘለና መድረኽ ንዓዓ እቲ ዝኸበደ መድረኽ መፂዎ ኣሎ ስለምንታይ ከምኡ ንብል ኣለና ምክንያቱ ቀደም ክንዱ ዝኣክል ጭዋዳ ተገቲሩ ኣንፃራ ዝስለፍ ኣይነበረን ንኣሜሪካ ድማ ብብዙሕ ሎቢ ጌራ ብካልእ ጌራ ኣብ ጎና ጠጠው ከም ዝብል ወይ እውን ስቕ ከም ዝብል ብዛዕባ ከምዘይ ይዛረብ ናይ ዩኬ ከምኡ ከምዘይ ይዛረብ ብኩሉ መንገዲ ብኢንቨስትመንት ናቶምን ብካልእን ገይሮም ሒዞም እዮም ሕጂ ግን ኣብቲ ዞባ ናይ ጋልፍ ስቴትስ እቲ ቀዳማይ ተሰማዐ ድምፂ ስዑድ ዓረብ እዩ ዝበሃል ስዑድ ዓረብ ዓብዪ ኢሉ ክዛረብ ስለ ዝጀመረ ብዙሓት ሃገራት ኣብ ጎኑ ኮይኖም ዓብ ክብሉ ጀሚሮም ሓደ ካብኦም ስዑድያ ምስ በለ ግብፂ ካብቲ ተሓቢእዎ ዝነበረ ወላ እኳ እናደመየ እናተቐንዘቦ ከሎ ኣንፃር ኢማራት ክኸይድ ስለ ዘይክእል ፍርህ ስለ ዝነበሮ ስቕ ኢሉ ነይሩ ሕጂ ግን ሓፊሉ ኣብ ጎኒ ስዑድያ ኣለኹ ቀይሕ መስመር ናተይ እዚ እዩ እዚ ክስገር ኣይደልን እየ ዘለኹ ንዑ ንኸይስገር ድማ ኩሉ ክገብር የብለው ና እዚኣ ተወርዋሪ ፖስት ገይርዋ ዝነበረ ናይ ግብፂ መራሒ ናብ ኢማራት ከይዱ ነይሩ ሰው እዚ ኣብዚ ከም ትሪእዎ ዘለኹም እዩ እዚኣ ሕጂ ብዓይኒ ብልፅግና ብብዙሕ መንገዲ ተዘሪብላ ዘሎ እዚኣ ድማ ፅቡቅ ጌርኩም ተረድዋ ምክንያቱ ማኒፑሌት ክገብሩ ዝፍትኑ ሰባት እውን ስለ ዘለዉ ናይ ግብፂ መራሒ ናይ ግብፂ ዓብዱልፈታሕ አልሲሲ ናብ ኢማራት ከይዱ ምስ መሐመድ ቢን ሰልማን ዝራኸበሉ ንውሕዳ ሰዓታት ተራኺቡ እዚኣ ድማ መራሒ ናይ ኢማራት ልዑል ፀቕጣ ኣጋጢምዎ ስለ ዘሎ he really wants ዲፕሎማስያዊ ማኒቨር ክገብር ከም ዝኽእል ክንቀሳቐስ ከም ዝኽእል ከርኢ ይፍትን ኣሎ እዚ ሕጂ እንታይ ኢሎም ኣብዚ ኣነ ዝፈተኽዎ ፀብፃብ ኣብ ዘላትኩም ልክ ኣብዚ እናተራኸቡ ከለዉ ብሓደ ተመሲሖም ነይሮም ኣብቲ ምሳሕ እዮም ተዘራሪቦም ኢሉ ኣብዚ ሓንተ ፀብፃብ እንታይ ኢሎም ልክ ንሱ መሐመድ ቢን ዛይድ ናይ ኢማራትን ናይ ግብፅን ብሓደ ኣብ ዝዛረብሉ ዝነበሩ ግዜ while the meal was being served in the table of bin Zayed, Sisi, the Egyptian cargo plane, was unloading its shipment in Port Sudan. Za abzi chart giromalo. Lika abti gizi misah natom abzi nusi misah ilom. Kakad mi abzi ada lansani. Abti kakad mit misah dema abzi ani razik tri wallahum kap Gibbs istabagase logistics malatiyu nab Sudan kaidu of airport operating in flights money from Cairo. ና ፖርት ሱዳን ሎጂስቲክስ ናይ ኣፅዋር ይራገፍ ከም ዝነበረ ስለዚ እዚ ጉዳይ እዚ ኢማራት ንግብፂ ስሒባ ንግብፂ እሚና ካብቲ ኩነታት ከተውፅኣ ዘይኮነሲ ኢማራት ምስ ግብፂ ዘለዎም ርክብ ብፍላይ ግብፂ ደሊኬት ዝኾነ ከቢድ ዝኾነ ኩነታት ስለ ዘለዎም ንኢማራት ክኸስርዋ ይደልዩ ኣለውን ምክንያቱ ንቁጠባ ናቶም ኣዝያ ኣገዳሲት እያ የግዳስ ንዘለዎም ለቨሬጅ استراتيجيكاون دبلوماسياون عقمن تطقيمهم إمارات أكايدا نختقير سقط خبري دليلو ني إمارات كاب عندهم قليل أكتوت كي جبروا تزلوا أكايدا أبليبيا يكون في السودان في صوماليا أكايدا كتقير يحتوالو ناتهم كأي مسمر كتخبروا لهم يدلي والو جي كلتهم وجنات بغليلو مركز يوم كيرو زخولي يكونون برجس نسنا تزارب قلو ናይ ሱዳን ናይ ግብፂ ወታደራዊት ካርጎ ዝፃነት ናብ ፖርት ሱዳን ምኻዳ ግብፂ ንክልትዩ ትጥቀመሉ ከም ዘላ ምስ ኢማራት እናተዘራረበት ስራሓት ትሰርሕ ከም ዘላ እዩ ዝንገር ዘሎ እቲ ቀንዲ ኣገዳሲ ግን ይዝብልዎ ዘለዉ ኢማራት ኣብ ናይ መወዳእታ ደረጃ በፂሓ ከም ዘላ እዚ ጉዳይ እዚ ድማ ክስገር ዘይክእል ምዃኑን ኢማራት እትኸዶ ዘላ ጉዕዞ ምውዳቓ እውን ዘይተርፍ እዩ ኢማራት ምውዳቓ ዘይተርፍ እዩ ዝብል ዘረባ ካብ ግዜ ናብ ግዜ እናጎልሐ ይመፅእ ኣሎ I am really surprised ሓደ ታሪኻዊ ትንተና ሰሚዐ ነይረ ኣብ ካልእ ግዜ ከምፃልኩም እየ እንታይ ዝብል መሲልኩም ኒ
ኣብ 4 ንግስነታት ዘጋጠማ ካይዳር እዮሞ ንሱ ድማ ኣውስትሪያ ኣብ 1600 ከባቢ ቢሎም ኣውስትሪያ ኣብ ግዜ ፈረንሳን እንግሊዝን ክልቲኦም ሓያላት ከለው ናይ ኣውስትሪያ ንክልቲኦም ከጋጩ ከም ፀናን ኣብ መወዳታ ረብሓናትካ ፅቡቅ ጌርካ ከተሳልጥ ተዘይኪልካ ኣብ መንጎ ተበሊዕካ ከም ተርፍ ካልእ 3-4 ኬይዝስ ከማ ገይሮም ይዛረቡ ናይ ኢማራት ኣካይዳ እጅ ኣብኡ ገይሮም ክርእይዎ ከለዉ እንታይ ዝብል ኢማራት ቀንዲ ዝኩሉ ዝነበራ ፀጋ ዝነበራ ኣድቫንቴጅ ብእስራኤል ዝተማእከለ እዩ ነይሩ እስራኤል እያ ዝኩሉ ፀብለልትነት ትቦም ነይራ እዩ ዝበሃል እዚ ፀብለልትነት እዚ እንታይ ክገብርሉ ጀሚሮም እዮም ኢማራት ዝብሉ ዘለው ሓንቲ ነይራት ንስእሊ ከርእየኩም there was this picture እዚኣ ነይራ ሓንወላ እዚኣ ክንገብራ እዛ ስቶሪ እዚኣ እንድሕሪ ሰሚዕኩምኒ ምናልባት ነቲ ብሕጂ ከጋጥም ዝኽእል ድሕሪ ዓመት ድዩ ድሕሪ 5 ዓመት ድሕሪ 10 ዓመት ከጋጥም ንዝኽእል ዝብልዎ መግለፂት እያ ኢሎማ ካብየ ሰሚዐ እንታይ እስከ ኢሎም ኢማራት እስራኤል እያ ዝኩሉ ሓይሊ እዚ ሂባታ እዩ ዝበሃል ዘሎ እስራኤል ምስ እስራኤል ነቲ ኣብርሃም ኣኮርድ ስለ ዝገበረት ምስ እስራኤል ዕርቂ ምግባር ምስ ኣሜሪካ ምስ ኤውሮጳን ብኸመይ ብቐረባ ክሰርሕ ከም ትኽእል ብዙሕ ኣፍ ደገ ከም ዝኽፈተልካ ንመርኣይ ከም ኣብነት ተጠቂሞም ላይ ዝበሃል ሕጂ እዚ ሓቅነታት ኣለዎ እዩ እቲ መንፍዓት ናይ ኢማራት እውን ኣቦቱ ኣብ ዱባይ ዘሎ ሼክ መሓመድ ዝገበሮ እስራኤል ጥራዮም ገይሮም ድብላካ ሓሳዊ እዩ እስራኤል ገንዘብ ክቡካ ይኽእሉ ገለ ክገብሩልካ ይኽእሉ ከምኡ ዓይነት ኤግዜኪዩሽን ነቲ ዝተዋህበካ ዕድላት ሙሉእ ብሙሉእ ኢምፕሊመንት ጌርካ ሓደ ብሉፅ ሃገር ክትሃንፅ ብቅዓት እዩ ስለዚ ነቲ ዝካሃንፆ ዝኻለ ናይ ዱባይ ብፍላይ ከነስተናዕቆ ኣይደልን እየ ክንመሃረሉ እዩ ዘለና ናይ ኣቡዳቢ ጌጋ ግን ዝብልዎ ዘለው ኣቡዳቢ ኣበይ ተጋጊዮም ዝብሉ ዘለው ምክንያቱ ኣቡዳቢ እቲ መሐመድ ቢን ዛይድ ማለት እዩ ነቲ ዝነበሮ ዕድል ወላ ንእስራኤል ገዲፉ ክፃወት ጀሚሩ እዩ ዝበሃል ንኣሜሪካ ገዲፉ ክፃወት ጀሚሩ ስለዚ እዚ ኣብ ሱዳን ዝገብሮ ዘሎ ይኹን ኣብ ሶማልያ ክገብሮ ፀንሐ ኣብ የመን ክገብሮ ፀንሐ ኣብ ሊብያ ዝገብሮ ዘሎ ኣብ ካልእ እስራኤል ስለተደልዮ ጥራይ ኣይኮነን ንእስራኤል ገዲፉ ናቱ ኣንፃር ምስ ኢራን ንኣብነት ንግዲ ይገብር እዩ እስራኤል ድማ ኢራን ክትዳኸመላ እያ ትደሊ ኣላ ስለዚ ምስ ራሽያ ርክብ ይገብር እዩ እስራኤል ንኣሜሪካን ኣይደልይዎን እዮም ካብ ቻይና ኣፅዋር ይገዛ ኣሎ እስራኤል ንኣሜሪካን ኣይደልይዎን እዮም ስለዚ እቲ ኢማራት ዝበሃል ነቲ ዝተዋሃበ ዕድል ሰጊሩ ኪኑ ክጥቀም ስለዝኻለ ብእስራኤል እውን ታርጌት ተኣሲሩሎ እዮም ዝብሉ ዘሎ ብኣሜሪካ እውን ታርጌት ኣሜሪካ ንኢማራት ታርጌት ኣሲራትላ ኣላ ወላ እኳ ይጥቀሙ ከም ዘሎ ብግሎም ይረብሑ ስለ ዘሎ ስኢሎም ተለው ታርጌት ግን ተኣሲርላ ኣሎ እዚ ማለት ብግምጣሉ ንኢማራት ክትረመላ ትጅምር ክዋደቁላ ወይ እውን ጎዮም ኣብ ቅድሚኣ ኮይኖም ከጥሕንዋ ከም ዘይክእሉ እዮም ዝንገር ዘሎ ስለዚ it's going to be very very interesting to watch እዮም ዝብሉ ዘለው now ናብ ካልእ ገፅና ቀይርና ምስ ንሪዮ እዚ ሓደ ካብቲ እቲ ናይ ስዑድያ ካልኩሌሽንስ ክሳዕ ክንደይ ናብ ፅቡቅ ደረጃ ይኸይድ ከም ዘሎ ስዑድያ በይና እንተትኾን ነይራ ከቢድ ምኾነ ነይሩ ግን ንኢማራት ንቱርኪ ሒዛ ንግብፂ ሒዛ ትኸዶ ዘላ እቲ ዝበለፀ ኣድቫንቴጅስ እዩ ብግምጣሉ ንሕና ድማ ከም ኤርትራውያን ክንሪኦ ከለና እዚ ኩነታት እዚ ንዓና ኣፀቢቑ ረብሓ ዘለዎን ንዓና ክዕውተና ዝኽእል ምዃኑን እዩ ዝንገር ስለዚ ኣብታ ርእሳ ኣንተ በዝ ጀመርኩ ክምልስ ኢላ እንታይ ኢለ ነዛ ኣብ ሱዳን ተረኺባ ዘላ ኩነታት ምስ ረኣና ከም ኤርትራውያን እንታይና ንሪኦ ኣነ ኢትዮጵያ ናይ ብልፅግና መርሕነት በቲ ጨምላቕ ኣካይዳ ናቱ ኣብ ውሽጢ ኢትዮጵያ መዓት ውግን ዕግርግርን ህዝቡ ዘጥፍእ ዝነበረ ሕጂ ድማ ናብ ኤርትራ ኩናት ክገብር ዝፍትን ዝሓስብ ዝነበረ እንታይ ኣጋጢሞ ኣሎ ነዚ ኩሉ ዝገብሮ ዘሎ ከይኣኽሎ ሕጂ ድማ ነቲ ብስፖትላይት ኣብ ካሜራ ናይ ዓለም መፅኡ ዘሎ ኩናት ናይ ሱዳን ንዑ ንምንዋሓል ንምግዳድን ድሮ ፈረስ ናይ ኢማራት ኮይኑ ኣብ ባሽሓት ዝቁፀር ሰራዊት መሰልጠኒ ቦታ ከፊቱ ሎጂስቲክስ ናቱ ካብ በርበራ ብኡ ገይሩ ከይዱ ናብቲ ኩናት ይሳተፍ ከም ዘሎ ዝገልፅ ሓበሬታ ብምውፁ እዚ ድማ ስዑድያ መጠንቀቕታ ይቦሞ ከም ዝነበሩ ብግብፂ ብዙሕ ነገር ይግበር ከም ዝነበረ ውፅኢት ናይ ዝኩሉ ድምር ድማ ሕጂ ኩናት ካልእ ከበግስ ኣብ ዝሓስበሉ ዘሎ ናይ ብሓቂ ብዓለም ደረጃ ኣብይ ኣሕመድ ዘለዎ ኣብ ልዕሊ ኣብይ ኣሕመድ ዘለዎ ዓለም ቀሊል ክኸውን ኣይኮነን እዚ ኸ እንታይ ዘርእየካ ኣብይ ኣሕመድ ኣብ ጉዳይ ናይ ሱዳን ንዳዕ መሰሪዕ ብቐደሙ እውን ይሕግዝ ነይሩ እዩ ሕጂ ግን እቲ ጉዳይ ናይ ሱዳን ብዓበይቲ ሃገራት ትርኩ በተኣትዩሎ ቀጠር በተኣትዩሎ ስዑድያ በተኣትዩሎ ግብፂ ብዓብዩ ይሰርሓሎ ዓበይቲ ሪጅናል ፓወርስ ነዚኣ ተራጉደካ እንታይ ኣላ ልክዕ እቲ ኩነታት ክቀያየር ከሎ ኩሉ ነገር ከም ዝቕየር በዚ ካ ትፈልጥ ኤውሮጳዊ ሕብረት ነዚ ጉዳይ እዚ ሸለል ኢልዎ ዝኸይድ ዝነበረ
ናይ ኢማራት ኣካይዳ ኣይተዋሕጠልናን ኣሎ ዝብል ኮንሰርን ከም ዘለዎም ዝገልጽ ሓበሬታ ኣውፅኦም ኣለዉ ዩሮፒያን ዩኒየን። ስለዚ ኣገይን ካብ ግዜ ናብ ግዜ እቲ ነገር ይቀያየር ከም ዘሎ ንርኢ ኣለና። ኖርዌይ እዚ ኢማራት ትገብሮ ዘላ ወይ እውን እዚ ዳዕመ ሰሪዕ ዝገብሮ ዘሎ ኣብ ልዕሊ ሲቪል ብተሪር ንኾንኖ ዝብል መግለፂ ውፅያ ነይራ። ስለዚ እቲ ታይድ እቲ ማዕበል ይቕየር ኣሎ። ዳዕመ ሰሪዕ ቅድሚ ዝተወሰነ ኣዋርሕ ወይ እውን ቅድሚ ዓመት ቅድሚ 2 ዓመት ካርቱም ሒዙ ነይሩ። ስለዚ ንሱ ከም ሓደ ማዕረቲ ካልኣይ እቲ ሓደ ናይ እስላማዊ ሓይሊ ከም ዝኾነን እስላም ኣኽዋን ሙስሊሚን ከም ዝኾኑት ሰራዊት ናይ ሱዳን ገለመለ ሽሞም ተበላሽዩ ዓቕሞም ተዳኺሙ ርእሲ ከተሞም ኣረኪቦም ናብ ፖርት ሱዳን ሃዲሞም ነይሮም። መን ነይርዎም ሽዑ? ግብፂ ሓጊዞም ነው ይሕግዞም ነይሩ። ግን ነቲኦም እውን ይሕግዝ ከም ዝነበረ ይንገር ነይሩ። ነዚ ኩሉ ወይፍ ንኽትቅይር ኤርትራ ተዛዕበየ ተራ ገይራ ኣብቲ ዝኸፍአ ግዜ ዝሓገዘቶም ኤርትራ ሕጂ እቲ ኩነታት መድረኽ ካርቱም ተቆፃፂሮም ተስፋ ኣብ ዝረኸብሉ ኩሉ ነገር ኣብቲ መርዓ መፅኡ ንኤርትራ ኣጓኒዋ ኤርትራ ይትጥቀስኒ ኣብዚ ቀጠር ከም ዝገበረት ስዑድያ ከም ዝገበረት ትርኩ ከም ዝገበረት ግብፂ ከም ዝገበረት ይገብሩ ኣለዉ እዮም እዚኣቶም። ነቲ መጀመርያ ነጥበ መቐይሮ ዝፈጠረ ግመን እዩ ነይሩ ኢልካ ኣብ ታሪክ ክስነድ እዩ። ናይ ኤርትራ በርክቶ ኩሉ ግዜ ሚድያታት ክጠቕስዎ ስለ ዘይደልዩ ከምዚ ከይትዛረብሉ ዝተባህልዋ ርእሲ ስለ ዝኾነ ኤርትራ ኣብቲ ጉዳይ እቲ ዝገበረቶ ከምቲ ዝድለ ክሬዲት ትረኽበሉ የላን። ምስ ግዜ ግን ኣይሆብ ታሪክ ኣብ ታሪክ ብፅቡቅ ትዝከር ትኸውን። ልዕሊ ኩሉ ግን ንዓና እውን ረብሓና ስለ ዝገበርናዮ ፅቡቅ ነገር ጌርና ንሪዮ። ስለዚ ኣነ እንታይ ኢለ ኣለኹ ኣብ ሮይተርስ ደረጃ ኣብ መኻበቲ ምዕራባዊ ሚድያን በቲ ካልእ ሚድያታትን ነዚ ጉዳይ ዝረኺቦም ላዕልን ታሕትን ክብልዎ ምኽኣሎም ንዓና ዓብ ረብሓ እዩ። ምክንያቱ ኣብይ ኣሕመድ ኣብ ትግራይ ኩናት ይገብር ኣሎ፣ ኣብ ኣምሓራ ኩናት ይገብር ኣሎ፣ ኣብ ኦሮሚያ ሽግር ይፈጥር ኣሎ። ኪኑ ሓሊፉ ድማ ንሱዳን ኣብ ምብዝባዝ ተራ ኣለዎ። እዚ ድማ እዚ ሰብ እዚ ምልክት ናይቲ ዘይምርጋእ ምዃኑን ዘይርግኣትን ዕግርግርን ናይ ዞባና ቀዳማይ ተሓታትናቱ ብልፅግና ምዃኑ ፖስት ገይረ ኣለኹ። ኣብ ኤክስ ከድኩም ሰፖርት ግበሩ፣ ሸር ግበርዎ። ምክንያቱ እዚኣ ኣገዳሲት እያ። ኣወል ስዒት እንታይ ኢሉ ነይሩ ንኣብይ ኣሕመድ ስኢልካ ብምፅራፍ ጥራይ ኮንካ እንትዕወተሉ እንታይ ዳ ንምዕራባዊ ዓለም ኣቴንሽን ናቱ ክስሕብ ዝኽእል ነገራት ኢኻ ክትጥቀም ዘለካ። ንሱ ናብ ኤርትራ ክገብሮ ዝደሊ ዘሎ ንኤርትራ ክሃርማ ይደሎ ኖባዲ ኬርስ። ንኤርትራ ፀልዋ ብዙሓት እዮም ዝፈትዎ ግን ውሕዳት እዮም። ንሕና ጥራይና ዘለና እንታይ ግን ትገብር ንኤርትራ ከጥቅዕ እናደለየ ከሎ ካልኩሌሽንስ ናቱ ኣብ ካልእ ክሃርሞ ዝደሊ ዘሎ ኢኻ ትጥቀም። ከም ኤርትራ ኮንካ ኣብ ዝሓለፈ ኣብዚ ኩሉ ፓርላማ ዓጆጆ ካብ ዝበሎ ሓንቲ ጥራይ ሓንቲ ኣንግል ወሲዳ ኣነ ንሱ ድማ ንዶናልድ ትራምፕ ኮንፍሮንት ክገብር ዝፈተነሉ ጌርድሲ ብገንዘብናን ብዘይ ለቅሓን ብዘይ ዝኾነ ሓገዝን እናሰርሕናዮ ትብል እያ። ኣነ ኣብ ኤክስፖስ ዝገበር ኳሳ ጥራይ ወሲደ ምክንያቱ ንዶናልድ ትራምፕ ንኣብይ ኣሕመድ ኣንፃር ዶናልድ ትራምፕ ምዃኑ ከነርክሶ ኣለና ኢለና ጥራይ ፖስት ገይረ ከምኡ ዓይነት ፀርፍታት ኣጋጢምን ይፈልጥን እዩ ቢካዝ ዘይ ነው ናይ ብልፅግና ካድረታት ከድኩም ረይዎ ማዓት ፀርፊ ዘለዋ። ስለዚ እንታይ እዩ ኣርታ ዝሕምሞም ንኤርትራ ከምዚ ኢልዋ መፍተቶም ይሰብ ልክዕ ግን ንግብፂ ክሃርም ከሎ ወይ ንካልእ ክሃርም ከሎ ወይ ኣብ ሱዳን ዝገብሮ ኣብ ካልእ ዝገብሮ ሕማቅ ነገር ፖስት ጌርካያ ግን እቲ እታ መልእኽቲ ቫይራል ክትከይድ ትኽእል እያ ናይ ካልእ ኣቴንሽን ድማ ትረክብ። ስለዚ ኣብኡ ጌርና ናይ ኤርትራ ሕውስ ነብለ በላ ኣብዚኣ እውን ሕጂ እንታይ ኢለ ጀሚረ ነይረ ጥበብ ክምህረኩም ገለ ኢለ ይኩንኩም ካባይ ንላዕሊ ዝፈልጡ ኢኹም ኣብዚ እንታይ ኢለ ኣነ ነዚ ሰብ እዚ ዋይል ኢትዮጵያ ሪማይንስ engulfed ኣብቲ ውሽጣዊ ጉዳያት ናታን ከምኡ ድማ continuous reckless rhetoric toward Eritrea ናብ ኤርትራ ኩናት ክገብር ኣብ ትግራይ ኩናት ክገብር ኦሮሞን ኣምሓራ እናቃፀሎ ከሎ ካብኡ ቀፂሉ ድማ ናብ ሱዳን ይሓልፍ ኣሎ። ስለዚ ናይ ሱዳን ስፖትላይት ኮይኑ ምስ ኤርትራ ኮኔክት ትገብሮ ብከምዚ መንገዲ ድማ ንዓለም ክነግር ግዴታ ኣለና። ጥበብ እውን ክንጥቀም ኣለና ባህላየ ናው ንሕና ጥራይ ኮና ነዚ ጥበብ ፈሊጥና ዘለና ወይ እውን ነብሎ ዘለና ካልኦት እውን ነቲ መድረክ ተጠቂሞም ቤላ ገይሮም ይሃርምዎ ኣለዉ። ሓደ ካብኣቶም ቀፃሊ ኣብታ ትሕምሞ ዝሃርሞ ዘሎ ድማ ጀዋር ዝበሃል እዩ። ጀዋር እንታይ ፖስት ገይሩ መስለኩም? ብልፅግና እዚ ኣይኮነትን ጅስት ጊቭ ሚ ሰከንድ እዚ ኣይኮነትን ከሪአኩም ደልየ ዘለኹ ኣብዚኣ እዚ ረይዎ እቲ ኩናት ናይ ትግራይ ዝበሃል ዘሎ እንድዩ ሓንቲ እዚኣ ብልፅግና ሰራዊቱ ኣውፅኡ ንኔው ይኸይድ ኣሎ እንዲ ዝበሃል ዘሎ በራይ ምጎነ ሸውዩ ሓንቲ ነይራ ኣብዚ እዚኣ እያ ነይራ ከዚያ ረይዋ ሕጂ ብልፅግና ካብ ክልል ኣምሓራ ይኹን ካብ ከባቢ ኦሮሚያ ሰራዊቱ ኣውፅኡ ናብ ትግራይ ገፁ ንሰሜን ገፁ ይሰዶ ኣሎ። እንታይ ይብላ ኣሎ? As most divisions of the Ethiopian National Defense Force (ANDF) have left Oromia in recent days ኣብ ዝሓለፈ መዓልታት ቅድሚ ኣምሓራ ብመብዛሕትኡ ሰራዊት ናቶም ካብ ክልል ኦሮሚያን ካብ ክልል ኣምሓራን ናብ ሰሜን ገፁ ናብ ኤርትራ ናብ ትግራይ ገፁ ናብ ትግራይ ብገይሩ ድማ ናብ ኤርትራ ገፁ ተጓዒዙ ከም ዘሎ እዩ ዝነግር ዘሎ። ስለዚ እንታይ ገብር ኣሎ?
heading north toward Tigray and Eritrea. Thousands of involuntary recruits بأشحاد ما بزيد اللي استعسكروا hastily trained بغلطف بشباب تعلموا ميليشيات are being deployed to confront the Oromo Liberation Army OLA مالتي. ስለዚህ እቶም ቀንዲ ሰራዊት ናተይ ዝብሎም ኣስኪርዎም ስለዘሎ ንላዕሊ ገጹ ንሰሜን ሰይዎም ስለዘሎ ነቶም OLA ነቲ ናይ ሸኔ ማለት እዩ ከምኡ ድማ ነቲ ናይ ፋኖ ንዖም እንታይ ገድፈሎም ኣሎ ብሸበትበት ዝሰልጠኑ ምልሻታትን ገለን ንዓታቶም ኣቡ ገዲፉ እንታይ ገብር ኣሎ እቲ ሰራዊት ቀንዲ ምድብ ሰራዊት ናቱ ንሰሜን ሰዲድዎ ኣሎ ይብል ኣሎ ስለዚ እንታይ ገብር ኣሎ ሸኔ ካ ይብል ኣሎ over the past year the OLA has shifted its forces from the western and southern zones into Shewa and Arsi provinces surrounding the capital seemingly in anticipation of this moment the NDF withdraw ስለዚ እንታይ ይብል ኣሎ እቶም ሸነ ድማ ንዑስ ለድፈልጥዎ ዝነበሩ OLA ሰራዊት ናቶም ካብ ምዕራባውን ደቡባውን ዞን ናይ ሸዋን ናይ አርስን አውፅዩ ናበይ ምፅዎም ኣሎ shifted from the western zones and Arsi provinces surrounding ናብቲ ርእሲ ከተማ ገጹ ኣቕሪብዎም ኣሎ ኣዲስ አበባ ማለት እዩ ንምንታይ ከምኡ ገይሮም ነይሩ ገምጋም ነይርዎ ኩናት ንሰሜን ክኸይድ ከሎ ንሳቶም በዚ ንካፒታል ገጾም ክሓርሙ ከም ዝኽእሉ ብትክክል ዕላማ እንተለዎም ኮይኑ እምበር እቲ ሸነ ንባዕሉ ብዙሓት ሰባት እውን ይጥርጥርዎ እዮም ምስቲ ናይ ኦሮሞ ሓይሊ ምዃኑ ድወጆ ከይፃት ወይ ከዓ ክልተ ፀወታ ከይህልዎ ኣብነት እዚ ናብ ዳዕመ ሰሪዕ ዝኸይድ ዘሎ ሎጂስቲክስ ካብ በርበራ በቲ ንሶም ዘለዎ ቦታ እዩ ዝሓልፍ ዘሎ ስለዚ ብኸመይ ይሓልፍ ኣሎ ንዝብል እውን ንኩሉ ክቋፀርዎ ዓቕሚ ዘይብሎም ክኾኑ ክእሉ እዮም በት again እዛ ጀዋር ዝብላ ዘሎ ፋኖ እውን እንተኾነ እዚ ኩናት ናይ ሰሜን ተጀሚሩ ንሳቶም ስትራቴጂ ናቶም ፍሉጥ እዩ ናብ ሰሜን ሰራዊት ክኸይድ ከሎ ደርዒምካ ናብ ታርሲ ከተማ መኻድ ይከውን ስለዚ very interesting time ነዚ ኩነታት እዚ ብኩሉ መንገዲ ብኩሉ አንግል ዝዕዘብዎ ሰባት ንርኢ ኣለና እዚ ድማ ቀሊል ክኸውን ኣይኮነን እስከ ናብ ኤርትራ መለሲልና ሓንቲ ካብቲ ዝወሃብ ዘሎ ፀብፃብ ክበኩም እየ ድሕሪኡ ኣብቲ ናይ ሃገራት ዓረብካ ኩምለስ እየ ናትንተና ኣቐዲመ መስግን ኢትዮጵያ ንኤርትራ ኣብ ዝቕንያት እዚ ክስ ሓዘል ደብዳቤ ኣቕሪባ ነይራ ኤርትራ ብወገና ነቲ ብሚኒስትሪ ጉዳያት ወፃኢ ኢትዮጵያ ዝቐረበ ፃውዒት ብቓንኡን ትሕዝትኡን ዘስደምም ምዃኑ ብምግላፅ እያ ኣብቲ መኣዲ ከም ዘይትዕደም ገሊፃ ዘላ እሞ እዚ ዲቕ ዝበለ ናይ ምክሳስን ካንሃባን ናበይ ገፁ ከመርሕ ይኽእል ኣብ ሓሽም ከም ዝግበር ዘሎ ናብ ውግእ ናብ ምጥርጣር ዘይምትእማን ዘስዕብ እዩ ምክንያቱ ብሸርክ ኢትዮጵያ ወፂኡ ዘሎ ደብዳቤ ካብ ናይ ወፃኢ ጉዳይ ሚኒስትር ናይ ኢትዮጵያ ናብ ናይ ወፃኢ ጉዳይ ሚኒስትር ናይ ኤርትራ ዝሰራኸ ደብዳቤ ትሕዝኡ ሓደ ንኤርትራ ይኸስስ ኣብ ከባቢ ናይ ዶባት ናይ ክልቲኡ ሃገራት ዘሎ ናይ ኢትዮጵያ ልኡላዊ ግዛት ኣብኡ ከም ዘለው ናይ ኤርትራ ሓይሻት ኣብኡ ከም ዘለው ኢሉ ይገልፅ ግን ኣይሞት እዮም ዞም ቦታታት ኢሉ ግን ኣየነፅርን እዩ ስለዚ ንፁርነት የብሉን ከም መመክነይታ ከም ዝለዓል ዘሎ ይርዳእካ ምክንያቱ ሓቂ ንድሕር ኮይኑ ከምዚ ዓይነት ኣጋጣሚታት ክርከብ ከሎ መጀመርያ እቲ ቦታታት ተነፅሮ ካልኣይ ከዓ ኣብ መንጎ ክልቲኡ ብሓደ ሽማግለ ልኡኽ ጌርካ ይኹን ብሳልሳይ መንጎኛ ጌርካ ነቲ ጉዳይ ከም ዝፍታሕ ይግበር እዩ እዚ ግን ተፃሒፉ ዘሎ ከም ምንታይ ዘርኢ ንሕናሲ ኣንፃር ኤርትራ ውግእ ኣብ ንውላዓሉ ግዜ ከምዚ ዓይነት ጉዳያት ከም ዘሎ ንምምሳል እዩ ዝፅዕር ዘሎ ማለት እዩ ነዚ ምክንያት ናይ ኤርትራ ወገን ነፂጉ ኣሎ እቲ ካልእ ከዓ እቲ ሕቶ ናይ ዓሰብ ይኹን ናይ ካልእ ከዓ ብዛዕባኡ ክንዘራረብ ይብል እዚ ከዓ እንታይ እዩ መጀመርያ ብናይ ዓለም ሕጊ ንምጥቃም ብዙሕ ዘፀግም ኣይኮነን ፀገም ኮይኑን ኣይፈልጥን እዩ ስለዚ እቲ ናይ ልኡላ እቲ ሕቶ ናይ ዓሰብ ይኹን ናይ ካልእ ከዓ ብዛዕባኡ ክንዘራረብ ይብል እዚ ከዓ እንታይ እዩ መጀመርያ ብናይ ዓለም ሕጊ ንምጥቃም ብዙሕ ዘፀግም ኣይኮነን ፀገም ኮይኑን ኣይፈልጥን እዩ ስለዚ እቲ ናይ ልኡላዊ ግዝኣት ናይ ኤርትራ ኣብ ልኡላዊ ግዝኣት ናይ ኢትዮጵያ ንምእታው ንድሕር ኮይኑ ትዝርግር ግን እዚ ፍፁም ማለት ሰብ ክቅበሎ ኣይክ عبدالرحمن بهاشم ዝሃቦ ፀብፃብያ ቢቢሲ ክሳዕ ክንደይ እቲ ጉዳይ ኣገዳሲ ኣዘራቢ ከም ዝኾነ ንምግንዛብ ዝኣክል እዩ ሕጂ ናበይ ክንሰግር ደልየ ኣለኹ እቲ ዝግበር ዘሎ ኩነታት ሓንቲ ኣብዚኣ ፀብፃብ ኣላ ኣንተቦ ዝበልክኹም ሓደ ዲቴይል ዝኾነ ሪፖርት ዝፀሓፈ ውድቀት ናይ ኢማራት ብኸመይ ከጋጥም ከም ዝኽእል ኣብዚ እዋን እዚ እቲ ዘለናዮ ኩነታት ድማ ልክዕ ንዑ ዘንፀባርቕ ብፍላይ ኣብ ቀርኒ ኣፍሪቃ እዩ ዝዛረብ ኣብቲ ናቶም ኢማራት ከለመለካሉ ኮይኑ ኣብ ቀርኒ ኣፍሪቃ ዝካየድ ዘሎ እዩ ዝዛረብ ስለዚ እንታይ ዝብል ዘሎ after unraveling every thread the UAE's media silence to the screams of Israeli reports ስለዚ ኣብ መንጎ እስራኤልን ኢማራትን ዘሎ ኩነታት ልዕሊ ኩሉ ድማ ኢማራትን ስዑድያን ዝኸድዎ ዘሎ ኩነታት እዩ ዝዛረብ እንታይ ዝብል ዘሎ the core hypothesis the black petrodollar states under purge ይህረም ኣለው the scene goes
beyond traditional power struggles. The UAE is no longer a preferred ally, but the functional operative who completed his mission, and it's time for its elimination. إمارات بإسرائيل يقوم بخالوت ننوي حوان أقلقلوت كبزس أنا فرسينيرو جزيون سرعون زبك على جزية دما بس هلو بفقادهم دما كالي ويخلي يميز بالنابنت. Why? Because Abu Dhabi succeeded too much. ناي إمارات إسرائيل يقول ولو أمريكا بخمي عين كتب متواجه ميرو مالو زبل زربايا قرب مغزبلة انتنا قوين رخيبة يعني انتهي زبل زلو أبو ظبي مالتي دبي ولا وصخت بلاد غير أبو ظبي بفلايتي محمد بن زايد زلو ستيت مالتي كمت أن العلي كم إسرائيل العلونا حي لي متسأله بقط أبا بوت هدراوي بتسلوا إسرائيل كنت بتصحى زي كعلى درجة هجراتن ودباتن قالن تقصى زيرو أقل زي يقولون كس عسكر جبر سلز جمرة إسرائيل مقلة تارجت جراتن يرى أبكالو قدياتات أميداس لزلامبر معناته بزعق زي إسرائيل زي فرنا جراتن كجبر إناينا أجي disrupting and igniting chaos in countries زي نهجرات مرباش نيمارات ربحك هون خلينا أمريكا جن سقاتي زي أمريكا ناي كل هجر بوسيا بحالتها سلزي حدا هجر إمارات بتحتيهم كوينو كسرح كله نسرحنا أمريكا ني علامات أمريكا كسرق يبلون سلزي زي زرقت كويناتن أجرجرين زكازلو نربحنا أمريكا سيرفاي قبرني إذا أبزي أمريكاون حقوست كم زي كونت بمن قدم مصر ودياتو زيناتا ماركو روبيو بغات تاي تزاربن دونالد ترامب مس إمارات زلو ركب أب قمت إتيقا قد تدقاقامي أتي سنة ناتوم تهاوس ناتوم كل جزء بغريتا تزارب سمينا لنا أب يمن أب ليبيا أب صوماليا أب سودان زلو كنا تقدمه كاب عين مانم صغولي كنا creating managed chaos that spiraled out of control. سأقام مفتار ترى كونس مليونات زبزتن كف حجرات زبتن ترى زي في السقاين شجرنا حجرات ذك على كتجبر كلها ما نمشللت ولا تاكلني infiltrating the White House with scandalous deals قبل ما أوشت أمريكا لما أبز حلفه ندونالد ترامب كأن مسلت أمريكا بو نحمش 100 مليون تكالات ناتو إنفستيجرانيرا إمارات تباهيلو زد ما أبت political elite بس هلو منالبات نجزيو أيوة أو منالوجن كله عين تارجت يوم الله بأوروبا تمسس لكم عينة ملكت أب يوكي تمسس لكم عينة ملكت أبت political ناتهم زر أنا قرأت له سلزي بزح تتحيز لهم كم زليز نقرأ كذا all this success becomes its deadly poison because it made it كل زعوات هدما نبعلو مرزي صغير ناب سعودية كرر خلنا عبنت threaten the Saudi project and the stability of the vision 2030 and Saudi and Egyptian national security قال فكر مسخلنا ويونا بكرنا أفريقيا مسخلنا إمارات خدو زنبرتها كايرا نناتا عوات رادي كونس سعودية رأينا إسرا ثلاثة vision 2030 لا هجرانا ختم عبل أبكابيا دم مثلا مرقات نخد جبر تخدو زلا قعزو قدامي هجراود حنتان سقاتان كوينا زلا نت بروجكت نخي عوت عنكف زلا إمارات مهانر يوم الله سعود جبسي بتدقاقامي نحجراو ربحاناتنا أبي إثيوبيا نبلتقنا نحجزت نتدي جاوسي خاطر هذه كونسي كالس أجمع بالعلينا نابك بحر نقيت التبابع زلا نسايا سلزي أي مسمرنا بالسودان حجر مسانا بغربات سرحن نعانا نقدني حجراود حنتنا بقطة تتنكف حجرن أبكل تخمقلون نتسرعت نتمنجستن كفن كلاب زفتن لزلو بإثيوبيا جرون دما نابك بحرك خدو بخل من قدي هارون له سلزي جبتن السعودية زت حجر خيبوب تركو دما أب سوماليا نتهاجر أنا تسألوا لنا أبز بالوازن برو نتهاجر فحبتن كتولا خافتنا هابون العالم ما إسرائيل أبو كتوا أمتيم إسرائيل أب سومال ممسا دما نتركي تزعبيك أي مسمري سلزي أجين تركو دما كيف توتر تقول دايتاتو كل تي أنصار أمريكا أنصار إمارات تحيلتات بعلا بعندرا تفترو زلا مخانو يجي تزارب أبزي سلزي أرتيكل أمكو زلو حبريتاي the second scene يجي تقدامي scene نارينا نو قدامي scene يجي تكونتات بخمي 3 scenes revealing the upcoming massacre تودكتنا إمارات بسلسة من قد دخل رياي بالحادة the first scene Sudan the first sacrifice Sudan has become the lab that went out of control سلزي تقدامي تي experiment زخون السودانية أب سودان دما يجي تود قبل بيدرو تخيل له أب سودان أتزعبه فتنايم مهنياته أب يمن سعودية أوش بمنقدتي نا يمن سعودية منقستجيرا أوش إسرائيل 4 ساعات إمارات تغلي الكوس مزبلتها الشيء لاوتيا مهنياته نسعودية دوبا مخان تفل نيرا سلزي الشيء لاوتيا قن درامات سرح كم زلا سعودية بتدقق كم تخسر بتناتا عطوات حيلتات يرا بزح قبرش برامج كعتات فتسمع لها أب سودان كون كلوجن سودان سعودية كندو عينة أغمينة بران سلزي بقمت على الإمارات بدع مسرع سفع زخونة نيتورك نيروا جاد دخونة ليبيا الكادي خاص ومالي الكادي خاقل عزانيرا سلزي نزين مسبار
ኣብ ሱዳን ትዛዕበየ ኩናት ይክካየድ ስኻንታዩ እዚ ሕጂ ንሪኦ ዘለና መድረኽ እዩ እቲ ኩነታት ድማ ናይ ሱዳን ሓይሊ ብፍላይ እቲ ዳዕመ ሰሪዕ ብሕማቕ መንገዲ ይድፋእ ከም ዘሎ እዩ ዝንገር ስለዚ እንታይ ዝብል ዘሎ ኣብዚ ኣብ ኒያላ ሕጂ ንሪኦ ዘለና ኩነታት ብኤየር ብተደጋጋሚ ብድሮናት ብዝተፈላለየ መንገዲ ዕላማታት ናይ ዳዕመ ሰሪዕ ነዛ ቪድዮ ክገብር እናተዳለኹ ከለኹ ኣብ ሓደ ቦታ ድሮናት ናይ ዳዕመ ሰሪዕ ተበጊሱ ካብኡ ዘጥቅዓሉ ዝነበረ ሕቡእ ቦታ ብነፈርቲ ኩናት ናይ ሱዳን ከም ዝተሃረመ ኣዝዩ ስትራቴጂካዊ መጥቃዕቲ ከም ዝተካየደ ዝገልፅ ሓበሬታ ርየ ነይረ ስለዚ ነቲ ሰፕላይ ቼይንስ ነቲ ቀረባት ናብኡ ዝመፅእ ዝነበረ ምብታኽ ረድኤት ዝመፀሉ ዝነበረ መንገድታት ምብታኽ ፀቕጢ ምግባር ብኩሉ መንገዲ ሕፅረታት ምፍጣር ከምኡ ድማ ሰራዊት ሱዳን ድማ ከም በዓል ካዱግሊ ዓብ ከተማ ናይ ደቡብ ኮርዶፋን ከምኡ ድማ ደሊንግ ዝብሉ ከተማ ድዩ ገለ ዝተፈላለዩ ከተማታት እናተቆፃፀረ ይኸይድ ኣሎ The result, the UAE loses its field card and turns into player without soldiers. ስለዚ ነቲ ኣባይታ ዝነበሩ ፀብለልትነት እናኸሰሮ ይኸይድ ኣሎ ካልኣይ ሲን የመን ኣብ የመን ድሮ ተሳዒሩ ግን ስቲል ኣይወፀን ኣሎ ይብል ኣሎ እቲ ሳልሳይ ሲን ድማ ኒው ኣላያንስ the third scene the new alliance ተሓድሽ ሽርክነት መን ይስኸ the Saudi, Turkey, Egypt, Pakistani alliance እዚ ድማ ስዑድያ እቲ ናይ ገንዘብን ናይ ጋልፍ ሌጂቲማሲ ዘምፅእ ቱርኪ ኣፅዋርን ከምዚ ዓይነት ናይ ካውንተር ናይ ካዮስ ዕግርግር ተመክሮ ዘሎ ምክንያቱ ሱርያ ጎረቤቱ ስለ ዝነበረውን ኢጅፕት ስትራቴጂክ ደፕስ ኤንድ ኤግዚስተንሻል ስቴክስ ግብፂ ድማ ስትራቴጂካዊ ዕምቆት ዘለዎ ናይ ዲፕሎማሲ ዕምቆት ዘለዋ ከምኡውን እቲ ሕቶ ንዓውን ናይ ህላዊ ሕቶ እዩ ፓኪስታን ድማ ኒኩለራዊ ካፓቢሊቲ ኤንድ ሪጅናል ሚሳይል ዲተረንስ እዚ ከዓ ካብ እስራኤል ክትገብሮ ትኽእል ድማ ኒኩለራዊ ፅላል ድማ ሒዞም ኣለዉ ብፓኪስታን ገይሮም ይብል ኣሎ እዚ እቲ ኩነታት ክሳዕ ክንደይ ኢንትረስቲንግ the result no place for the UAE as a new project was built on the ruins of the project ስለዚ ኢማራት ከቢድ ብድሆ ከጋጥማ እዩ the massacre scenario ናይ መወዳእታ ብኸመይ መንገዲ ኢማራት ክትሰዓር ትኽእል ይብል ኣሎ መጀመርያ ኢኮኖሚክ ሴኩሪቲ አይዞሌሽን ቁጠባውን ናይ ፀጥታውን ተነፅሎ ከጋጥማ ይኽእል ልክዕ ከምቲ ቀጠር ዝገበሩ ኣብ 2017 ዝነበረ ካብኡ ዝገደደ ፀቕጢ ክመፃ ከም ዝኽእል ወይ እውን ዕፅዋ ከጋጥማ ከም ዝኽእል ፍሪዚንግ assets in the new alliance እዚ ኸ ነቲ ፀጋታት ናታ ብኩሉ መንገዲ ክዓፅዎ ክፍትን እዮም withdrawing Emirati companies from major projects ናይ ኢማራት ካምፓኒታት ካብ ዝተፈላለዩ ስራሕ ንምዕንቃፎም ክግበር ዝኽእል እዩ the goal turn the UAE into an isolated island state without external funding ስለዚ ኢማራት ዝተነፀለት ካብ ካልእ ዓለም ሓደ ዝተዓፅወውን ኣብ ክባ ዘሎ ደሴት ንምግባራ ቀሊል ክኸውን ኣይኮነ ግን ዝከኣል እዩ እዚኣ ሪፖርት እዚኣ ጥራይ ደግሞስ 2 ካልኦት ሪፖርት ሪኦ ኣለኹ ከምዚ ዝብል the second strike international surrender ተኻላይ መጥቃዕቲ ድማ ዓለም ለኻዊ ምምራኽ ክኸውን ንሱ ድማ ብኸመይ ክኸውን እዩ using UN reports, Amnesty International, Human Rights Watch, and Wall Street Journal as evidence for international courts. ስለዚ ኒ ኢማራት ትገብሮ ዘላ ብብዙሕ መንገዲ ዶኩመንት ዝኾነ ጭብጢ ስለ ዘሎ ንዑ ተጠቒምካ ብዓለም ደጋ ብዓለም ደረጃ ፓራያ ስቴት ንክትከውን ምግባር ማለት እዩ so pushing Washington to freeze intelligence cooperation with Abu Dhabi ትፀቕጢ ድማ ኣሜሪካ ምስ ኢማራት ዘለዎም ናይ ስለያዊ ርክብ ንዑ ንምብታኽ ክኸውን እዩ the goal turn the UAE into pariah state ኢማራት ዝተነፀለት ሃገር ንምግባራ እዚ ድማ ብዘይ ናይ ስዑድያ ቀንዲ ውግእ ይኹን ወይ ካልእ ብዲፕሎማስያዊ መንገዲ ጥራይ ክግበር ዝኽእል ምክንያቱ በቲ ናይ ዓለም ለኻዊ ግህሰታት ዝግበር ዘሎ ብዩኤንን ብካልእን ጌርካ ተነፅሎ ንምግባር እዚ እውን ቀሊል ክኸውን ኣይኮነን ግን ኢትስ ፖስብል እዮም ዝብሉ ዘሎ ደጎ ሳልሳይ ድማ ኢንተርናል ፊኒሽንግ 0 hour ዝኻ ውሽጣዊ ኩነታት ነቲ ስርዓት ምእላይ supporting the explosion of internal crisis like in Ethiopia ዝኻ ኣብ ውሽጡ ዘሎ ልክዕ ከም ኢትዮጵያ ነታ ውሽጡ ዘሎ ሓይልታት ፋኖ ድዩ ታዲያ ገለ ንኦም ነቶም ናይ ትግራይ ድዩ ሓጊዝካ ነቲ መንግስቲ ክትፍንቅለሉ ትኽእል መንገዲ ከምኡውን ኢትዮጵያውን ኣብቲ ካልኩሌሽን ዘለ ከምኡውን inciting tribes and dissatisfied functions within federation ስለዚ ኣብ ውሽጢ ኣቲኻ እውን ነቲ ኩነታት ንምግምጣል the goal change the leadership or force it strategic ስለዚ ንኢትዮጵያ ኣብ ካልኩሌሽን ኢትዮጵያ ኣለዉ ኢትዮጵያ ትቐንዲ ፈረስ ክኸውን ድሕሪ ኮይኑ ንኢትዮጵያ ነቲ ስርዓት ኣብኡ ንምቕያሩ ክግበር ከም ዘሎ ተመሳሳሊ እውን ነቲ ናይ ኢማራት ከምኡ መደባት ኣውፂኦምሉ ከም ዘለዎ እዩ ዝረአ ዘሎ so this is going to be a very very interesting ተኽእሎታት ናይዚ ኩነታት እውን ብፐርሰንተጅ ገይሮም ኣለዎ ኣብዚ መጀመርያ how will this ውድቀት ብኸመይ ከጋጥም ክእል 10% ኢማራት በዓላ ነቲ ኩነታት ተቐሚጣ ምስ ስዑድያ ክሰርሕ ክትብል ከላ 60% ግን ኮቨርት ሬዚስታንስ ብሕቡእ መንገዲ ክግበር ዝኽእል ፀቕጢ ማለት እዩ ተኽእሎታት እዮም ዝብሉ ዘለዉ
كون دي يكون نجزي نقطفه اتكونتات جن كسع كندي كبيت كون كم زخلي زنقر زلو إذا كله زرب زلو كونتات أبي أحمد بخمي تنكفون دعيلكم نافزن غيد በጣም አደገኛና መሰሪ በጣም በመጥፎ ጊዜ ፈጣሪ ምን እንደበደል ነው ራሱ አላውቅም። በመጥፎ ጊዜ የመጣብን መጥፎ መሪ ነው። መጥፎ ጊዜ ምንድነው? በዓለም አቀፍ ደረጃ የፓክስ አሜሪካና በአሜሪካ የበላይነት ስር ተመስርቶ የነበረው ግሎባል የዓለም አቀፍ ስርዓት እየተፈረካከሰ ባለበት በአካባቢያችን የበቀሉ የማከለኛ አቅም ያላቸው መንግስታት ደግሞ በጣም በከፍተኛ አግሬሽን በከፍተኛ አቅም አካባቢያችንን ለመቀራመጥ በሚያደርጉበት ጊዜ ላይ ስለ ሀገራዊ ስሜት የሌለው ሀገራዊ እቅድ የሌለው ነገን የማያውቅ መንግስትና መንግስታዊነት ምን መሆንን የማይረዳ በቲዮሪም በፕራክቲስም የማይረዳ ለመረዳት ለመማርም ዝግጅት የሌለው ኤክስትሪምሊ ዴንጀረስ ነው የመጣው። መቸም ጀዋር እንዲነት ኩነታት ናይ አቢ ጽቡቅ ገይሩ ዝፈልጦ አቢ አምላኽ ስንታይ በዲልና ኢና ነዚ ሰብ እዚ ሂብና ይብላሉ ኢትዮጵያ ሲ እንታይ ስለ ዝበደለት እዩ ነዚ መራሒ እዚ ሂብዋ ምክንያቱ አሜሪካ ዝፈጠረቶ ፓክስ አሜሪካና ዝበሃል አሜሪካ ትመርሖ ዝነበረት ዓለም እቲ ስርዓት እቲ ዝወጥቀሉ ዘሎ አሜሪካ በዓላ እውን ኣብቲ ምዕናው ትቀዳደም ዘላ አሜሪካ ድማ ነቲ ቀደም ዝነበረ ፅልዋ ገዲፋ ጉዳይ ናታ ጥራይ ተኪራ ዝበልዐት በሊዓ ዝደፅፈት ኣጥፊያ ናብ ነብሳ ጠቅላይነታ ንክተረጋግፅ ኣብ ትጎየሉ ዘላ ስለዚ ማንም ተገዲሱ ከትሕነካ ዝኽእል ዘየለ ኣብ ጎንኻ ኮይኑ ከምቲ ቀደም ክውትፈልካ ዝኽእል ኣብ ዘየሉሉ ግዜ ኣብ ትሕቲ አሜሪካ ኮይኖም ናይ አሜሪካ ሓይሊ ናይ አሜሪካ ተላእኽቲ ኮይኖም ግን ናቶም ዓብዪ ኣጀንዳ ዘለዎም እሞ ናሓትሕቶም ዝበልዕሉ ስዑድያ፣ ቱርኪ፣ ቀጠር፣ ግብፂ ካልኦት ሓይልታት ኣብቲ ከባቢና መፂኦም ይመናጨትሉ ኣብ ዘለዉ ግዜ ንሱ ድማ ሃገሩ ይሕቢሩ እኳ እንተዝኸውን ነይሩ ንሓትሕዳ ትባላዕ ዘላ ሃገር ከም ካንሰር ንሓትሕዱ ዝባላዕ ዘሎ ኩነታት ዘለዎ ሃገር ንዓዓ ሒዙ ምስ ኩሎም ጎረባብቱ ድማ ተባይሱ ኣሎ ኢሉ ኤርትራ ናብ ግብፂ ኤርትራ ምስ ግብፂ ፅቡቅ ሽርክነት መሃለዋ ንኤርትራን ግብፅን እዚ ከቢድ ዝኾነ ምሕዝነት ከም ዝህልዎም ዝገብር ዘሎ ባይ ዘ ወይ ሓንቲ ኮሊፈኩም ፀኒሐ ሓንቲ ቦ የቕረታ ሓንቲ እዚኣ ተወርዋሪ ዝገበራ ሰጊረያ which is something that's very important ድሓን ክደልያ እሞ ከምፃልኩም እየ ምክንያቱ ገለ ካብቲ ንምነዮ ነገር እውን ስለ ዝኾነ ንሱ ኢና እንደሊ ኣብ መወዳታ እዚኣ ይመስለኒ ቅድሚት እያ ነይራ እዚኣ ፅነይ ኢለ ክሪአኩም እየ ስለዚ ናይ ጀዋር ፀብፃብ እንድሕሪኢኹሞ ንኩሎም ንሶማልያ ኣብ ሕቑፊ ግብፂ ዝደርበየ ወይ እውን ዘብፅሐ ሶማልያ ናብ ግብፂ ክትከይ ስለ ዝደለየት ኣይኮነን ዕንደራን ሸብዳዕዳዕ ናይ ብልፅግናን ከም ዝኾነን ንሱዳን ኣብ ጉዳይ ናይ ሱዳን ኢዱ ክእክብ ዝግቦ ኣብ ጉዳይ ናይ ሱዳን ዝኾነ ይኹን ረብሓ ዘይብሉ ነቲ ሃገር ካልኦት ፀላእቲ ብሽም ናይ ሱዳን መፂኦም ከጥፍዎ ከም ዝኽእሉ ኣብ ኤርትራ ኣብ ጅቡቲ ኤቭሪዌር ዝገብሮ ዘሎ ምንቅስቃስ ነታ ኢትዮጵያ ትበሃል ሓንሳብ እናሓዋሩን ንቀጥፍኣ ካብ ጌጉ ክመሃር ዘይደሊ ምክንያቱ ተደጋጋሚ ጌጋ እዩ ዝገብር ዘሎ ካብ ጌጉ ይመሃርን እዩ ካብ ጌጉ ክመሃር ዘይደሊ ንጥፋት ናይቲ ሃገር ድማ ዓጢቑ ዝሰርሕ ዘሎ ሕማቕ መራሒ ሰነፍ መራሒ ካብዚ ካ ሰነፍ ዝብል ቃል መፅዎ ሰነፍ ነቲ ዘለዎ ዕድላት ክምዝምዝ ዘይከኣለ እዩ ባይ ዘ ወይ እዚኣ ሓደ ቅዱስ ኤርትራዊ ዝፀሓፈያ ነይራ ኢጅፕት is running the show and Eritrea is loving it ግብፂ ትመርሖ ዘላ ኩነታት ብዙሓት ሰባት ከም ዝብልዎ ዘሎ ግብፂ ሓያል ዝኾነ ዲፕሎማስያዊ ኣካይዳ ድሓን ናይ ኤርትራ ጥራይ ከይትመስለኩም ዋላ ኣብዚ ባዕላቶም ኢትዮጵያውያን ክብልዎ ከሎቲ ግብፂ ትገብሮ ዘላ ኩነታት ይርእይዎ ስለ ዘለዉ የዛሬው ሩጫ የግብፁ ፕሬዝዳንት አብዱል ፈታህ አልሲሲ እየተሯሯጡ ነው። ባለፉት 2 ቀናት የቱርኩን ፕሬዝዳንት እንደዚሁም በትላንትናው ዕለት ደግሞ የሶማሊያውን ፕሬዝዳንት ሐሰን ሼክ መሐመድን በካይሮ ካስተናገዱ በኋላ በዛሬው ዕለት ደግሞ ወደ ተባበሩት አረብ ኤምሬትስ በማምራት ከሀገሪቱ ፕሬዝዳንት ሼክ መሐመድ ቢን ዛይድ ጋር ተገናኝተው እየመከሩ መሆኑን በዛሬው ዕለት የወጡት ዘገባው እንታይ እዮም ዝብሉ ዘለዉ ግብፂ is running the show እዮም ዝብሉ ዘለዉ እዚ እንታይ እዩ ግብፂ ኣብ ውሽጢ ሓፀርቲ መዓልታት ናይ ቱርክ ፕሬዝደንት መፂዎም ምስ ብዙሕ ዲልስ ገይሮም ኢሚድየትሊ ድሕሪኡ ናይ ሶማልያ ፕሬዝደንት መፂዎም ድሕሪኡ ድማ ንሳቶም ናብ ኢማራት ከይዶም ተመሊሶም እዚ ካ እንታይ ዘርእየካ ክሳብ ክንደይ ነቲ ጂኦፖለቲካዊ ኩነታት ኣንቢቦም ይጎይብሉ ከም ዘለውን ውፅኢት ናቱ ድማ ብልፅግና ዋላ ሓንቲ ዝጭበጥ ስጉምቲ ክገብረሉ ኣብ ዘይክእል ዘሎ ኩነታት እዩ ስለዚ እቲ ግብፂ ትገብሮ ዘላ ሸው ኤርትራ እንታይ ይብላ ኣሎ ኤርትራ is loving it ኤርትራ እንጆይ ትገብረላ ንኤርትራ ድማ ዘርባሓን ጥራይ እዩ ኤርትራ ካብዚ ጉዳይ እዚ ብዙሕ ከይሰርሐት ብዙሕ ረብሓ እትረክብ ዘላ እያ ካብኣ ግን ውሱ ከቢሉ ነታ ዘረባናቱ ብጭብጢ ከሰንያ ስለ ዘለኹ እየ ቀፂሉ እንታይ ይብል
Sisi has delivered a message of grave warning to the UAE. ስለዚ ትመልእኽቲ ናብ ኢማራት ሓደ ዝሕዝን ወይ እውን ዓብይ መጠንቀቕታ ዘሎ መልእኽቲ ይብዎም ኤርትራ and Egypt military to military deal soon ኤርትራን ግብፅን ወታደራዊ ስምምዕ ንኽገብራ ተዳልየን ከም ዘለዋ ወይ ኤርትራ ከይዱ ዝመፀ እዩ ኣዝዩ ኣገዳሲ ሰብ እዩ ጽቡቅ ኮኔክትድ ዝኾነ ሰቢት ዝፅሕፋ ዘሎ so there is some indications ሚት ክንብላ ንኽእልና ግን እቲ ኩነታት ንፅበየ ዘለና ኢና ኤርትራ and Saudi military and economic deal is already in the process ናይ ኤርትራ ናይ ስዑድያን ወታደራውን ቁጠባውን ዲል ድማ ኣብ መስርሕ ከም ዘሎ ኣብዚ ዓመት እዚ ኣብ ገለ ክፋል ናብ ኤርትራ ክመፁ ምዃኖም ፕሬዚደንት ኢሳያስ ሓቢሩ ነይሩ መስለን ወይ እውን ፀብፃብ ኣብቲ እዋን ተሓቢሩ ነይሩ ከምኡ እውን ኤርትራን ሱዳን ስትራቴጂክ ፓርትነርሽፕ ናይ ኤርትራ ናይ ሱዳንን ስትራቴጂካዊ ርክብን ኢኮኖሚክ ኢንተግሬሽን እቲ ኢኮኖሚክ ቁጠባዊ ምትእስሳር ምስ ኢትዮጵያ ኢኮኖሚ ሱዳን እዩ ዘድልየና this is good እዚ ኢኮኖሚክ ኢንተግሬሽን ኤርትራ መጀመርያ ብሱዳን እያ ክጅምር ዘለዋ ናቹራል እቲ ህዝብና እውን ይሰርሓሉ ስለ ዘለና ነዊሕ ዓመታት ንሱዳን ነጊድና ኢና ወላ መንግስታት ክበኣሱ ከለዉ ጠጠው ኣይብል ወላ መንግስቲ ኤርትራን መንግስቲ ካርቱምን ካብዚ ይራኸብሉ ዝበኣሱሉን ዝተፋነሉሉን ንግዲ ናይ ኤርትራን ሱዳን ጠጠው ኣይብል ኩሉ ግዜ ኣሎ ብብርቱዕ ይኸውን ብዙሑል ይኸውን ግን ንግዲ ኩሉ ግዜ ኣሎ ሱዳን ኩሉ ግዜ ንኤርትራ ኣብ ግዜ ሰውራ ይኹን ኣብ ግዜ እገዳ ይኹን ኣብ ኩሉ ብመንገዲ ሱዳን መድሃኒት ድዩ ገለ ነገር ምስ ኣተወ እዩ ስለዚ ኣብ ልዕሊ ሱዳን ኤርትራ ትገብሮ ዘላ ብፍላይ ኣብ ልዕሊ መንግስቲ ሱዳን ዝተፈላለዩ ዓይነት ነገራት ክህልዎ ይኽእል እዩ ህዝቢ ሱዳን ግን ኤርትራ ኩሉ ግዜ ምስ ረድኣ እዩ ኩሉ ግዜ ተሰዲድና ምስ መፃናዮም ጥራይ ዘይኮነ ንግዲ ናቶም ኩሉ ግዜ ንኤርትራ መንገዲ ይረክብ እዩ ኩሉ ግዜ መንገዲ ናብ ኤርትራ ብተሰነይ ድዩ ብካልእ መንገዲ ኣትዩ ነዳዲ ድዩ ካልእ ድዩ መፀና እዩ ስለዚ መንገዲ ሱዳን ሃገረ ሱዳን ንኤርትራ ኩሉ ግዜ ምስ ጠቐመታ እያ እቲ መንግስቲ ብዘይገድስ ነዚ ስለ ዝፈልጡ ድማ ምስ ሱዳን ኢኮኖሚክ ኢንተግሬሽን እንተሎ ኮይኑ ምስ ሱዳን እዩ ትቐንዲ ዘዋፃና ሱዳን ከዓ ንኤርትራ ክትወራ ባህጊ ዘለዋ ሃገር ኣይኮነት ሓሲባቶ ናይ ትፈልጥን እያ ንዘለዋ ፀጋ እውን ክትሕዛ ይከኣለትና ኣላ ግደፍ ንዓና ክትወርር ስለዚ ካብዞም ጎበጥቲ ሃገር መጀመርያ ቁጠባዊ ምትእስሳር ምስ ሱዳን እዩ ክኾነና ዘለዎ ቴክኖሎጂን ኩሉ ነገር ድማ ካብኦም ላዕሊ ኣለዎ ስለዚ እዚኣ ኣገዳሲት ነገር ጌርና ክንጠቕሳ ንኽእል እቲ ዓጀውጀው ናቶም ንእሽተይ ክንሰምዖ ስለዚ እዚአን ዝበለን ኤርትራ is moved on ኢትዮጵያ needs to move on ኤርትራ ተንቀሳቒሳ ኢትዮጵያ ድማ ናታ ጉዳይ እንተገበረ ፅቡቅ እዩ ኤርትራ ንዓታቶም ከምቲ ንሶም ዝሓልምዎ ይኮኑን እዩ ዝበሃል ዘሎ እዚኣ ንስገርና ኣብዚ ክልል አካባቢ ኦሮሚያ አካባቢ ላይ አሁን አላቸው ጥምረት ፈጥረዋል የግብጽ በዋናነት ፋይናንስ መድባ እየሰራች ነው ቲፒኤልኤፍ ሻዕቢያ የኦነግ ሸኔ እና አማራ አካባቢ ያለ ራሱን አፋብን እንደዚህ አካባቢ ብሎ ራሱን ሰይሞ እየተንቀሳቀሰ ያለ ቡድን የራሳቸው ጥምረት ፈጥረዋል ጽምዶ ምናምን በሚል ጥምረት ፈጥረዋል አልቲሜትሊ የዚህ ጥምረት ውጤት ምንድነው ካል አገር ማፍረስ ነው ሪኹም ኣለኹም ዜሮም ናብታ ጽምዶ ንምምፃእ እዩ ጽምዶ መንጾረር ከም ዝፈጠረትልኩም ንፈልጥ ኢና መንጾረር ጽምዶ ትበሃል it's a very important one ንሳያ እዛ መንጾረር ኮይናትኩም ዘላ ባጌርኩም ድማ ከተዓብዱ ኢኹም ኤርትራ ምስ ማንም ተሰርሐት ሓላል ጽቡቕ እዩ ወላ ሓንቲ ዘተዓስ የብልና ወላ ዘፍሪ የብልናን ኢትኩም እዩ ኩሉ እቲ ትገብርዎ ዝነበርኩም እዩ ተገምጢሉ መፂኩም ዘሎ ጉሰምዋ ጥራይ ኻይልካ ትሓልፎም ንቐፅል ኣብዚ እቲ ኩነታት ናይ ኩናት ናቶም እንታይ ይመስል ድማ ብዝስምዑ ሞራ እንደሰማነው ምዕራብ ግንባር ያዝ ተብሏል ምዕራብ ግንባር በሑመራ በጎንደር በሑመራ አካባቢ ያለው ምዕራብ ነው የሚባለው ለማንኛውም ለሳመራ ሰጥቶታል ኦልሬዲ አሳይን አድርጓል አብይ አህመድ አማካሪ አድርጎ ነው አሳይን አደረጋቸው በቀጥታ ዳይሬክት ዝም ብሎ ልክ እንደና አበባው ምናምን ሄዶ እነሱ ተክተው ይመራሉ እሱም እናቆ ነገር የለም እነዚህ ግን ዮሐንስ መንጋግ ማዕከላዊ ግንባር የሚባለው በቆቦ ግንባር ዮሐንስ መንጋግ አፋር ግንባር ያው ኤርትራውያን የሻዕቢያ ሰዎች አሰብ ብሎ ነው ኒክሌሙስ ጻድቃን የሚጠሩት አሰብ ነው የሚሉት ኒክሌሙስ አሰብ ካለ ጻድቃን ማለት ነው ከዶ ጀምሮ አሰብ ስለሚል እሱን አፋር ሰጥቶታል ቂሙ እንዲወጣ ሲበለው ሲያይዞ በርታት ብሎ ሊሆን ይችላል አፋር ሰጥቶታል ጻድቃን ያኛው ምዕራብ ግንባር በሑመራ ሰጥቶታል እዚ ድማ ቅድሚ ሕጂ እውን ሰማዕናዮ ፀብፃብ እዩ እቶም ጀነራላት እቶም ባንዳታት ዝብልዎም ተጋሩ ምስ ብልፅግና ሰፊሮም ዘለዉ ንናቶም ግንባራት ተዋሂቦም ኣሎ እቲ ሳሞራ ዝበሃል ምዕራብ ዝበሃል እዚ ሕመራ ዶ ገለዶ ዘሎ ንዑ ተዋሂቦ ከም ዘሎን ፀረ ኤርትራ ስለ ዝኾነ ኣቡኡ ገይሩ ሽግር ንኽፈጥር ከምኡ ድማ እቲ ጆን መንጋግ ዝበሃል እቲ ማእከላይ ዝብልዎ እዚ ናይ ራያታት ገለመለ ማለት እዩ እቲ ጻድቃን ዝብልዎ ድማ ወትሩ ሓሳብ ደገለዶ ስለ ዝብል ተዓፋርን ዓሰብን ይቦም ኣለዉ ንዑ ክመርሑ ድዮም ካሰልጥኑ ድዮም
እናዓታቶም ዝበሃል ኩሉ ግዜ ከምኡ ምስ ተዛረቡ እዮም ግን ዝመፅእ ነገር እውን የለን ዝኾነ ዘሰክፉን የለን በቲ ሕልፍ ኢሉ ድማ ናይ ኤርትራ ጉዳይ እዩ ሕዚ ዘሰሓሕበኒ ዘሎ ናይ ጉዳይ ባሕሪ ናይ ጉዳይ ላዕላውነት ስለ ዝኾነ ኤርትራ ዕረፊ ውፅኢ ዓይነት ነገር ድሓረ ድግዳ ብሰፊሑ ክነውግዕሉ ኢና እዩ እቲ ኣብ ሚድያ ብዋናነት ከበር ተገይሩ ክስራሕ ዝድለ ዘሎ ካሊእ ትፍቲ መሬት ዝግበር ዘሎ ድማ ካሊእ ስለዚ እንታይ እዩ ዝመፅእ ዘሎ ዝብል ነገር እሞ ሕዚ ርኢኺ መዲ ሕዚ ካብ ተረኽ ዘሊሉስ ማለት ሓዱሽ ተረኽ نزو حدوش كوينات ناي وعلو تاريخ فتيرولو نرانا يخنكدين جن خافتي ناي كوينات تاريخ وصيل ناسي اوردوكو ناي كوينات بلان اوصيو ناي وق بلان اوصيو كاب بصلم تجميرو عفار زوريا مسدو تግራይ ተተሓሓዙ ወጋት ቀንዮም ነው ብድሮን ዝተደገፉ በመካናይዝ ተደገፉ ማለት እዩ በዋናነት ኣብ ዓፋር ይኹን ኣብ ካሊ ዘለው ተጋሩ مستجارو بالطعمي ناب الدماء يزخون خوينات أتيم بالطعمي تجراي خوينات مشكام بتجراي قصلو حيلي مشكام أوز أبي لو خلتي ليش بستوى على لو نسو نفتن استراتيجيك ما تقعد تخفض ملن زخل بوتاتات نمكو تزار بلان غيرو متعرراي غيرو ويزن كاساوس زلو سلازي اللاوي كينات يتجمرن ووجا يتجمرن نخنول كم تلاقيهم حزي انترنت يتعصون تي ترانسبورت مولو ناي بررات عصير تخفيتو زم منقد زي اميو زي مالت حزي او دو حزو زنبره تلمي تساقعلو انت زخون يلكحسويو መቸም ከም ንሪኦ ዘለና እቲ ምንቅስቃሳት ናይ ዓቢ ንኩናት ምዃኑ ዘርኢ ብዙሕ ነገር እዩ ናብ ትግራይ ገፁ ይፅጋዕ ከም ዘሎ ሰራዊት ናቱ ኣቕምናቱ ብተደጋጋሚ ዝንገር ዘሎ ተጋሩ ድማ እዛ ጉዳይ እዚኣ ከም ብሓድሽ እያ ትድገመሎም ዘላ they really need to be careful ነዚ ነገራት እዚ ንኣኢሶም ክነብሩ ክርእይዎን ተጀሚሮም ቀሊል ዘይኮነ ብድሆ ክገጥሞም ከም ዝኽእል ኢና ንርኢ ዘለና ድሮ እቶም ተጋሩቶም ነቲ ነገር ከንብቡ ዝኽእሉ ተደጋጋሚ ነዚ ነገር እዚ يقاطم سلوزلو let's take it as serious as لك كم تزلو serious كيرنا كريا لنا يوم سلوزلو لذي أبزون تكسيتات تدقاقا هو حتى سراوتي تيبع كبيبنا كبل سلذي اتي كبيبنا زبل زلو درو كوينات كي جمرة سقط بلالو نقر ديكوني اتكونتات مجيلو كاب عجي انتاي كتقبر تخل انتاي وسانا كتقبر تخل نابيقس كاقت كي تخل دحر وي كي كوني خلو بوانو كقبرو زلو mobilization زليوم ديو حاجة تي أويا زدليوم ديو قال زدليوم بحجيهم كقبروا زلهم مسير تراب سبق درجة مهلا ومجن قال كابتي تسفاك بوم سخر كنتات كويني سمعني هاي اللي دم يلواني روزيها بحب قال كفار رزولنا له كوينات كل تشحن عسران كجمر كله عفتو كوينات عفتصعوان عفتصعصع كوينات قوانينا شعبية يقدفوا حاتكم واردياكم يتوقعون بلهم يرنا حجونكم اندابلنا እንዳት ጸረግና ያን ከደለና ካብ ኩሉን ላዕል ግን ክትሕዝዋ ዘለኩም ታጽም ደ ክትሰርሕ ኣለዋ ንብላ ኢትዮጵያ ትበሃል ዓዲ ናይ ግዜ ጉዳይ ናይ አጋጣሚ ጉዳይ እንተ ዘይኮይኑ ትግራይ አጥፊያ ንትግራይ ኩዒታ ዘይቀበረት እትዓርፍ ዓዲ ይኮነትን ኢትዮጵያ ትበሃል ዓዲ እዚ ኣፍለጥዎ እዚ ኣነ ሓዛ ከም ተጋሩ እዚ እንድሕር ኮይና ኢትዮጵያ ምስ ኤርትራ ዘሎ እንተጽም ዶ ኢልና እንተስካሊ ኢጌርና ክንፈትሖ ከም እንኽእል ከዓብ ተግባር ርኢና ኒና ንለብም ህልኸ ይዋጸናን ጃህራ ይዋጸናን ጽምዶ ዝበልና ኤግዛክትሊ ጃህራን ትዕቢትን ንውጥቀት ዝቅድማ እምበር ዘምጾ ፋይዳ የብሉን ስለዚ እዛ ኩነታት እዚኣ ኣብ ኣገሮም እስራ ቢሎም ድሕሪ ሒዞማ I think ተማዋጾ ጽምደያ ንጽምዶ ናብ ዝለዓለ ብራኸ ናብ ዝለዓለ ደረጃ ንከዓቢ ክትጸር እንድሕር ኺልካ ንሳያታ መፍትሒ ኣብ ኣጥራይ مرعمي زادلي اسكازي اسمعوا لي. In today's domestic news, the Ministry of Information has issued the following press release in response to recent allegations made against Eritrea by Ethiopia's foreign ministry. The patently false and fabricated accusations against Eritrea issued by Ethiopia's foreign minister yesterday is astounding in its tone and substance, underlying motivation and overarching objective. Sadly, it constitutes yet another deplorable act in a pattern. ኤርትራ ከም ትሪእዎ ዘለኹም
كل جزء نقفيتها سلازخوننا قنتاي ولا حنتي كم مزراب عدين وعلينا أتي زيناتاتنا يرترا بيرتي بدوتي بإنجليش دوت زيناتات أزيوم بقعد جازيتنياتات كم زلوا يرترا يرلو تراين تايو نتزل لنا بتخكل نصرح له زي اللي ناقويني تسمعنا إذا فيديو زي حجي أنا كم ناتي رديت مالتي كم ناتي دستان تزغونيرو إذا فيديو زي أبيجنا يمانا قبل مسكال تتوت كده أكسع كندي دسم بالني منيستر حبريتانا يرترا هذا جزء كم عينت بفيديو درجة مخنياتك هاب صعفنا لعل فيديو فايرال زغي تعمل اغتتم ببازلا أتي منيستر حبريتا أتو يمانا قبل مسكال ذهبا ملغتيا بزمالك فيديو كوتس خلوجن كند من تاي زرقا هيك فترغل كند من تاي فايرال كون خل كند من تاي كاب تصعف بعسر تعسفي فايرال كون خلت ملغتي ناتي رديتشوزي سلازي I wish we could do this as often as possible نزيازة زينات أكل ترابير تيفي تراب channel لا يوتيوب أوريد أبين خلا مخونا نيرو الجي كفالنا تكون حلفنا تلنا نفس الكفير تراود ما نتا فيديو وسيدو فايرال لاي مقبار حلفنا تنالو تخكل نرلا نبزيا سنفنا نير تراوين كم زلون فلتينا زويناتنا حلفنا كنوسد لنا نحناون جيجان قدلتنا لنا كنقبرز قبانا نفس وكفنا عليو بزخونا جن اتبقعتنا يتون غازيتنياتنا زنا عدن زخور عن كنسو صبوغ انجليش صبوغ ملغتنا تمحلالفه نتزل لنا ابا تقاقمه قرب تلك قيار دسم بالني ابزون زعبو تزاريبني راول استي لنገነባ ነው ምናልባት የሚቀጥሉ 6 ወራት ስራዎቻችንን እንጨርሳለን ቀጽለ ካብ ብረት ና ባይት ፍሮም ብሎትስ ቱ ባይትስ ብዝብል አርእስት ዝተዳለወ ጽሑፍ ናባኹም ከብለልኩም ንኺድ ደቂ ሓወቦይ ኣብ ታሪክ ህዝቢ ኤርትራ ኩናት ዝብል ቃል ፍሉይ ትርጉምን ስምዒትን ኣሎ 30 ዓመታት ዝኣክል ኣቦታትናን ኣዴታትናን ኣብ በረኻታት ሳሕልን ጎቦታት ከረንን ዶሞም ኣፍሲሶም እዮም ጋደልቲ በቲ ወገን ድማ ጸላእቲ ሽየጥ ከም ዘይትልወጥ ኣውሒሱ ቁራስ መሬት ኣይተዘምታ ጉባያ ማይ ባሕሪ ተጋሚ ይርከብ እዚ بترير عقبن تنفاز زي بقالسن شتابار علم بمجنزابن يكونس اوشتتا اب جبانا زلا موبايلن اب قدمينا زلا كمبيوترن يزكايد نايزخينات علامه مريت محاز زي كونس امرون محازي صلاني ارترا بوتادرا حيل خمزي سعره بتاريخ مسترد ميلو غيرون حدنت حزبن مبتخن تصفى من اسين مقتالن رقيق ديجيتال اورار كفيتلو قد حقي كم مريت محاز رئسي امرون التحساسبان ناي سبات كتجزئن كتقوصاصرن يبلጽ ابزبل كينات وفيرل exactly اذا زربازيا اول سعيد ابز حلفه بروس ناتو فيديو غير وانيرو حجز متاتن ملغت سمعوا بزي كما يوعلك لحد وعلك عندما حويس كن زي عند حركي زي رخبكا تزاربلا لانه دقيا بتمرتي بريتش سيستم يمزمهارو ازيتاتي واميرو ماما بإيرترا سليفالو سغا حجي قال ملاز بحال متيوم نحنا سليفالنا ديو قليلهم حتيتومني سليفري يلنا بإيرترا قليلهم اب جوجل اوتيوم نهي نكي علنا قليلهم منمو سكي رأيها سليفري مالت بارنت مالتيو ምናልባት ነዚያ ሓፍትና ትብሎ ዘላ ታወል ዝብሎ ዘሎ ሲዩ ሽምና ኤርትራ ክሳዕ ክንደይ ተበላሽኹም ዘሎ ብቐጥታ ከርየኩም ስለ ዝመርፃነ let's have a look into this one እዚ ኣብ ጉግል ኣትየ ዝገብር ዘለኹ እንታይ ለፅሒፈ ኣለኹ ኣብቲ ጉግል መንታን ክትርእይዎ ስሌቨር እንታይ ማለት እዩ ኣበይኖት ሃገራት ክሳብ ሕጂ ኣሎ ኢለ ፅሒፈ ኣለኹ ስለዚ ተቐቢሉ ጀመናይ ናይ ጉግል ኤአይ ዝምልሰለይ ዘሎ ካብቲ ዝበለፀ ሓበሬታ ኣኪቡ ዘምፆ ማለት እዚ እንታይ ብላ ኣሎ أبزي معبول جزء حجز له معبول جيلانت ويبارنت مالتيو is the severe برتعز بلا exploitation ويون مزمزان أي سبات يزري زي رأيكم كي لقرب تلك أبيكم من تحبريتا بقلت كن ريوس لزلوقية سلازي لسدما exploitation of people for personal or commercial gain ونولك أوي يقولن بتكالا ورب حايل كان سبات متكاملات including forced labor نسب جديدك كتسرع خلقها ديت بوندج بعدا غيركا كتحوز خلقها forced marriage أجديدك كتمرعوا خلقها ويكتمرعوهم خلقها human trafficking دك سبات زي ديتهم بجنزوك شتهم خلقها despite being illegal globally ولا كاب عالم زي حقاون تخونه كبابي كبر بعكسب 5 مليون حزبي ابزي وانزي ابجيلانت ويونا بارنت كم زلو برايو كم زخون غيرويم زغزلو highest prevalence جي قند دما ابي رأي highest prevalence occurs ابي زري سمين كوريا قطر حدا قاليتي إيرترا تزي موريتانيا سعودي أرابيا نابلي قطر مالتي what is ناي حجي زبناوي بارنت ويكا جيلانت كان تايو ريل كلمة
ነዚ ደቅኻ ወይ ደቅኺ ዞም ንኣሽቱ ቆልዑ ቀዳማይ መልስናቶም ካብ AI እዮም ክወስድዎ ስለዚ this is what they gonna see ሕጂ እንታይ ይብላ ኣሎ modern slavery exists when one person possesses or controls another person in such a way as to significantly deprive that person of their individual liberty with the extension of exploiting them through their use, management, profit, transfer, or disposal. جي حدا سب ኣብ ሂወቱ ክመርፆ ዝኽእል መንገድታት ክትቋፀሮ እንተጀሚርካ ስለዚ ብዝኾነ ይኹን መንገዲ ነቲ ናቱ ናይ ውልቃዊ ምርጫ ናይ ምግባር እንድሕር ከልኪልካዮ ግላዊ ምርጫ ናቱ ከምኡ ናብ ዝደለዮ ከይድ ከም ዘይክእል ናብ ዝደለዮ ክረብሕ ከም ዘይክእል ጌርካ እንድሕር ሒዝካዮ እሱ እዩ ስለዚ ዝተፈላለዩ ዓይነት ይጠቅስ ኣብዚ ፎርስድ ሌበር ግዱድ ስራሕ ይብል ኣሎ ብዕዳ ጌርካ ክትሕዞ ከለካ ገለመለ ኣብቲ ሊስታ ታሕቲ እንተሪኢኹም ሃገራት ምስ ዝለዓለ ናይ ጊላነት ዘለዎን ኢሉ ናይ 2023 ዳታ ሓበሬታ ኢሉ ዘምፅኦ ቁፅሪ ሓደ መን ኣላ ሰሜን ኮርያ ካልእቲ ኤርትራ ኤክስተንሲቭ ዩዝ ኦፍ ፎርስድ ሌበር እዚ ድማ ነቲ ሃገራዊ ኣገልግሎት ናይ ኤርትራ ከም ስሌቨሪ ወይ ከም ጊላነት ገይሮም መዝጊቦሞ ማለት እዩ ከምኡ እናበለ ይቕፅል እዘን ሃገራት ዓረብ ድማ ኣብ ገዛ ገለመለ ዝሰርሑ ከቡታት እዚ እንታይ ንማለት እዩ ክነግረኩም ከለኹ ነዚ ኣወል ስዒት ክብሎ ዝፀንሐ ካብኡ ዝፍለ ሓበሬታ ይኮና ንርኢ ዘለና ስለዚ በዓልኩም ከይድኩም እውን ሰርች ክትገብርዎ ትኽእሉ ንምንታይ ኢና ንዛረብ ዘለና ኣብዚ እዋን እዚ እቲ ኩነታት እንታይ ከም ዝመስል ዓለምና ብኸመይ ትፅሎ ከም ዘላ AI ዝበሃል እቲ ሓበሬታ እቲ ናብኡ ምስ ኣተወ ክንዲ ምንታይ ፅልዋ ከም ዝፈጥር ዝገልፅ ሓበሬታ ኢና ንርኢ ዘለና ስለዚ ብርግፅ እንታይ ክትብሉ እዮም ገለም ኤርትራ ሃገራዊ ኣገልግሎት ናብቲ ንቡር ምስ ፈለሰቶ ናይ ኤርትራ ነገር ክቕየር እዩ ክትብሉ እንትኽእሉ እዮም እወ ሓደ ነገር እሱ እዩ እቲ ኣገልግሎት ኣብቲ ንቡር 18 ኣዋርሕ ምስ ተመልሰ ክቕየር ዝኽእል ግን ካብ ኢንተርኔት ከመይ ጌርካ ትቕይሮ ኸ እዚ ሓበሬታ እዚ ብኸመይ ኣፕዴት ትገብሮ it's gonna be a very difficult thing ቀሊል ክኸውን ከም ዘይኮነ ብዙሕ ስራሕ ከድልየና ከም ዝኽእል ሽም ናይ ኤርትራ ንእሽተይ ቆልዓ ብዛዕባ ኤርትራ ክዛረብ ከሎ ስሌቨሪ ክጥቀስ ከሎ ቀዳመይቲ ኣብ ቅድሚት ክትመፅእ ትኽእል ሃገር ካብ ጌላነት ዝኸፍእ ድማ የለን ኤርትራ ብቅድሚት ከም ትመፅእ ገይሮም ኣለው ኣንፃር ኤርትራ ዝግበር ዘሎ ዝኣወል ቀፃሊ ለንቀነ ኣብ ሶሻል ሚድያ ዝዛረቦ ዘሎ እዚ ናይ ተራ AIን ካልእን ዝብሎ ዘሎ ካብ ዜሮ ዝተበገሰ ዘይኮነ ኣብ ባይታ ዝርአ ዘሎ ኩነታትን ድሮን ነዊሕ ዝተሰርሓሉ ኩነታትን እዩ ዝዛረብ ዘሎ ዝትሪእዎ ዘለኹም ኢኹም ስለዚ ኣነ ንኣወል ኢለ ብተደጋጋሚ ንኣወል ኣብዚ ቪድዮታት ገይረ ኤርትራውያን ኣብ ኢንተርኔት ፀሓፉ ብቴሌፎን ፀሓፉ ጥራይ ይኹል ኣይኮነን it's not enough let's be real እዚ ኩሉ ዝብሎ ዘሎ ንሱ ሓሳባት ነቶም ደገ ዘለና ሓቂ ይሕግዝ እዩ ኣበርክቶ ኣለዎ እዩ ናይ AI ኢንስቲትዩት ደይብልና ኣብቲ ኮሌጃት ናትና ሓንቲ ቦታ ጌርካ AI ኢንስቲትዩት ጌርካ ኮኦርዲኔትድ ዝኾነ ሰንትራል ሮል ብዘለዎ መንገዲ ተደይ ሰሪሕካ ግን ሓደ በብወገኑ ዝእትወ ገለመለ ነዚ ተራ ናይ ኦርጋናይዝ ዝኾነ ስራሕ ዝስራሕ ዘሎ ብካልእ ሓይልታት ክምክቶ ኢና እንድሕር ኢልካ ሜቢ ኣይከኣልን እያ ንብል ኢና ግን ብቐሊሉ ክበፅሓ ዝኽእል ኣይኮነ ኤርትራ ነዚ ነገር እዚ ከምቲ ሓደገኛነቱ ኣኽቢዳ ትዛረበሉ ዘላ ኢንስቲትዩት ናቱ ከተቆም ኣለዋ ምናልባት እቲ ዓቢ ዩኒቨርሲቲ ናቱ ይቆም ኣሎ ክትንዕቆ ትኽእል ኢኻ ንሕና ግን የድልየና እዩ ንእሽተይ ሃገር ኢና ብዛዕባና ብዙሕ ሕማቕ ተሰሪሑ ኣሎ ነዚ ፅቡቕ ንምስራሕ ድማ ኦርጋናይዝ ዝኾነ ኢንስቲትዩት ቆይሙ ዋላ ብ3 ላፕቶፕ ዋላ ብ10 ላፕቶፕ ተተበጊሱ ዋላ ሓገዝ ደሊ እዚ ኢንስቲትዩት ኢሎም ካብ ኤርትራ ደገ ዘለና ኩሉ ሰብ ክሕግዝ ዝኽእል እዩ ብዓቕሙ ብገንዘቡ ብኩሉ ስለዚ ነዚ ድማ ኩልና ክንሰርሓሉ ኣለና ክብል ይደሊ እዚኣ ከም ቀላል ነገር ኣይኮነትን ኣነ ዛረብ ዘለኹ ነቶም ደገ ዘለኹ ነዚ ነገር እናሰማዕናዮ እናተዳለናዮ ንፅናሕ እቲ ሓሳብ ክመፅእ ከሎ ወይ ግበሩ ኣብ ንበሃለሉ ንኽንሕግዝ ድማ ተዳሊልና ንፅናሕ እናበልኩ ናይ ሎማ ሃረሳብ ዝጉደ ላይክ ግበሩ ሸር ግበሩ ይጠቕምን ሓሳብኩምን ግደፉ ከም ወትሩ ናይ ሎማ ሃረሳብ ዝኽንውድ ኢና If I talk, keep it tight.